بسم الله الرحمن الرحيم. الحمد لله رب العالمين. الصلاة والسلام على أشرف المرسلين نبينا محمد وعلى آله وصحبه أجمعين. ዝኸበርኩም ኣሕዋት ስጋብትና ኣብ መላእ ዓለም ትርከቡ፣ السلام عليكم ورحمة الله وبركاته። ኩልኹም ኣብ መላእ ዓለም ዘለኹም ከመይ ኣለኹም? ኢንሻላ ብኸይር። እስከ ተኸታተልቲ እንድሕር ኣለኹም ኣቲኹም ትፈደሉ፣ ትፈደሉ እተዉ። ጀሚርናዮ ዝነበርና ዕላል ክንቅጽል ኢና። ኣህለን ወሳህለን ኩልኹም ኣተውቲ። ሕጂ ኣብዚ ጽቡቕ ባሕሪ ወይዘር ደንጊዮኩም ኣትየ ማለሽ። ምክንያቱ ኣብቲ ቦታ ዝመጸናዮ ካልኦት ሰባት ነይሮም፣ ሸባብ መናእሰይ ነይሮም ኣብዚ ኣብ ባሕሪ ይጠልቁ ገለመለ። እሶም ስጋብ ዝኸዱልና ጸብየ ማለት እዩ ደንጊዮኩም እምበር ካብ ድመጽስ ነዊሕ ገይረ ማለት እዩ። وعليكم السلام ورحمة الله وبركاته. أهلا بكم. እተው ቁሩብ ለይቲ ቦታ እሞ ክነርእየኩም ከዓኒ ከምዚ እዩ ዝመስል ዘለናዮ ቦታ። ፀሓይ ዓራርቦ ኮይኑ ሕጂ እኳ ረኣይዋ ፀሓይ። ረኣየኩም ዘሎ ከምዚ ቦታ እዩ ዘሎ። ደስ ዝብል ቦታ እዩ። ባሕሪ ረኣይዎ። እቲ ጫፍ ባሕሪ እየ ኮፍ ኢለ ዘለኹ። ወይ መሰንጀር ከይዓጸኾን ኣብዚ ተስፋ ግብር ሰብ ከይዱ እዚ ዝቐጠልያ ዘሎ ከምዚ እዩ ዝመስል እሞ ሓደ ቦታ ኮፍ ከብሎ ሕጂ፣ እቲኣ ነጥቢ ልዒልናያ ዘለና ኸዓ ብዛዕባ ናይ ሓዳር ስለ ዝኾነት እስከ እተው ርእይቶኹም ጽሕፍ ጽሕፍ ኣብሉ ረኣዩ። ክንዛረብ እዚ ናይ ሓዳር ጉዳይ። ኣለኹም ዶ ንኢ? وعليكم السلام ورحمة الله وبركاته. أهلا بكم. እተው እስከ ሸር በልዎ ኸዓ ንኢ። ሸር በልዎ ተኽኢልኩም። طيب. ኦኬ፣ እዚ ባሕሪ እንዳረኣኹም፣ ደርሆ ማይ ትርእይወን ኣለኹም? ድሕሪት ዘሎ ደስ ክብላ። ሕጂ ሲ፣ ኦኬ። ያኒ ተዘራሪብና ነርና፣ እቲ ናይ ሓዳር ጉዳይ ኣብ ዝሓለፈ ነጥቢ ማለት እዩ። ድምፂ ጽቡቕ ኣሎ ዶ? እስከ ንገሩኒ። ቀሪበ ዶ? ኣብዚ ኸዓ ድምፂ ዝገብር ዘሎ መጻወቲ እያ እዚኣ። ይጻወቱ ኣለዉ ቆልዑት ብሪሞት ብኢዶም ገይሮም። ከምዚ ብሪሞት ኣለዋ፣ ምሽ እዚኣ ከም ነፋሪት ላዕሊ ትብል ከምኡ መጻወቲ ገይሮም። ሻሂ፣ ብስሚላ በሉ፣ ተፈደሉ። እስከ እቱ እቱ በሉ፣ ሸር በልዎ። ካረመለ ኸዓ ተፈደሉ። ጽቡቕ ኣሎ ድምፂ? ኦኬ፣ ተማም። ምስቲ ማይ፣ ምስቲ ኩሉ፣ ጠይብ። ጠብዓን ናይ ሓዳር ጉዳይ፣ ኩላትና ከምቲ ብቐዳማይ ዝበልናዮ እንድዩ። ማንም ሰብ ዝምነዮ፣ ዝደልዮ፣ ረብል ዓለሚን ከጸብቐሉ ድምፂ ኣሎ። ጠብዓን ኣብ ዘለዉ ሰባት ኮፍ ኢሎም ዝዛረቡ ስዊድን ቋንቋ ተሰማዕኹም። ዝምነዮን ዝደልዮን ኩሉ ሰብ ክሪኦ ኣይክእልን። ቀሪበ ዶ ኣለኹ? ብጣዕሚ ከርሕቆ ዶ ጽቡቕ ኣሎ? ቀሪበ ከይከውን መራ። ጽቡቕ ይረኣየኩም ኣሎ። ጠይብ። እቲ ናይ ሓዳር ጉዳይ ከም ዝበልናዮ ሲ፣ ኩሉ ግዜ ንሕና ንምነዮ፣ ከምቲ ዝደለናዮ ክኾነልና። ኣብ ዝሓለፈ ግን እንታይ ኢልና ማለት እዩ፣ ኩሉ ግዜ ድምፂ ጽቡቕ ኣሎ። ኦኬ፣ ተማም። ባረከላ ፊኩም። ኩልኹም ኣህለን ወሳህለን ፊኩም። እዚ ናይ ሎማዓንቲ ዘሎ ወይዘር ስብሓንላ ዓንቶ እውን ኢለኩም ነይረ። እቲ ንዕማ ዘለናዮ ኩሉ ግዜ ንረቢ ክነመስግን ኣለና። እሞ ሕጂ፣ ብዙሕ ግዜ ከዓ ወላ ኣብቲ ሓዳር ናብራ ከማነይ፣ ገሊኣ ሰብኣይ፣ ጥዒቲ ሰበይቲ እንዳሃለወቶ ከየመስገነ፣ ሱቕ ኢሉ ይሓልፎ። ገሊኣ ሰበይቲ ከኣ ጥዑይ ሰብኣይ እንዳሃለዋ ከየመስገነቶ ትሓልፎ። ምኽንያቱ እቲ ጎደሎ ጥራይ ስለ ንርኢ ማለት እዩ። ብዙሕ ግዜ ኣብ ሓዳር እንታይ እዩ ዘድሊ ማለት እዩ? ኣህለን ቢክ፣ ኣህለን፣ ኣህለን ወሳህለን። ኣብ ሓዳር እንታይ የድልዮ ማለት እዩ? ኩሉ ግዜ ሸላ ምባል ብዙሕ ነገር ከድሊ እዩ ማለት እዩ። ንክትሕልፍ እቲ መርከብ ንክኸይድ ሲ ብዙሕ ግዜ ሸላ ክትብል ክትርኢ ከለካ ማለት ሲ ክትሕልፍ ክትክእል ኣለካ ማለት እዩ። ኣሎ ጠብዓን ትሕልፎ ነገራት ኣሎ፣ ዘይሓልፍ ነገራት ኣሎ፣ ዓበይቲ ነገራት ኣሎ። ኣብ ኩሉ ገገዝኡ ኣብ በብሓዳሩ ተፈላለየ ኬዛት ኣለዉ ማለት እዩ። ስለዚ ኣነ እቲኣ ዝበልኩኹም መጽሓፍ ጽብቕቲ ሒዘያ ዝመጸኹ ማለት እያ። ኣወለን ኩሉ ግዜ ከምቲ ኩሉ ግዜ ንብሎ ማለት እዩ፣ ንሕና ንያና ንሊላህ ስብሓን ወተዓላ እንድሕር ኮይኑ፣ ናይ ግድን ብዙሕ ነገር ንሊላህ ኢልና ክንገብር ካብ መጀመርታ ንያና ክኸውን ኣለዎ። ኣብቲ ሓዳርና ድዩ፣ ኣብ ደቅና ምዕባይ ድዩ፣ ኣብ ኩሉ ነገር ማለት እዩ። እንታይ እዩ እቲ ሃደፍ ወይ ድማ እቲ ዓላማ ሲ፣ ንሕና ጽቡቕ ሰሪሕናስ ክንከይድ እሞ ረብል ዓለሚን ዝፈትዎ ስራሕ ክኾነልና፣ የውመል ቅያማ ዘሐጉሰና ስራሕ ሓሊፉ ክጸንሓና እዩ። እሱ እቲ ድልየትና ማለት እዩ። ኣብ ዝኾነ ኮነ ጉዳይ ሸነኻት ዝኣተናዮ ማለት እዩ። ኣብ ናብራ፣ ኣብ ሓዳር ድዩ፣ ቆልዓ ምዕባይ ድዩ፣ ኣብ ስራሕኻ ድዩ፣ ኣብ ኩሉ ከምቲ ኩሉ ግዜ ንብሎ ማለት እዩ። منورة بوجودك حبيبتي، منورين كلكم ምስኻትኩም፣ بارك الله فيكم። ስለዚ ረብል ዓለሚን ኣብ ሱረት ኣሊ ዕምራን ክብለና ከሎ ኣያ 102፣ يا أيها الذين آمنوا اتقوا الله حق تقاته ولا تموتن إلا وأنتم مسلمون። እዚ እዩ እቲ ቀንዲ፣ እቲ ዓላማና ክኸውን ዝግብኣና ኣብ ኩሉ ነገር ማለት እዩ። ኣብ ኩሉ ነገር ሲ፣ يا أيها الذين آمنوا፣ ኣንቱም ኢማነኛታት፣ اتقوا الله፣ ረቢ ፍርሑ፣ حق تقاته። እቲ ተቕዋ ከዓኒ ናይ ብሓቂ እስከ ረቢ ንፍራሕ። ንሕና ኩሉ ግዜ ኩላህና እኮ ረቢ ነፈርሕ ኢና ንብል፣ ግን ሓደ ሰብ እንድሕር ኣብ ሓዳሩ ኣብ ናብርኡ ዛልም እንድሕር ኮይኑ ከመይ ገይሩ ረቢ ፈራሕ ይበሃል? ከመይ ገይሩ ኢማነኛ ይበሃል? ንሕና እኮ ሕጂ ጨኒቑና ዘሎ እቲ ኣብ ተግባር ምውዓል እዩ ተሳኢኑ ዘሎ። እምበር ኩሉ ሰብ ኢማነኛ እዩ። ኩሉ ሰብ እስልምና እንታይ ከም ዝብል ይፈልጥ እዩ። ኩሉ ሰብ ሓቂ እንታይ ምዃኑ ይፈልጥ እዩ። ግን ንምንታይ ናብ ተግባር ዘይነውዕሎ? እንታይ እዩ ሽግርና? እንታይ ጸገማትና? እዚ ዘለዎ ኣው ሓታ ኣብዚ ረብል ዓለሚን ክሓትት ከሎ ነቶም ኢማነኛታት ከማን፣ ያኒ፣ اتقوا الله ክብል እንከሎ፣ اتقوا الله ጥራይ ኣይኮነ፣ حق تقاته። ናይ ብሓቂ፣ እቲ ናይ ብሓቂ ረቢ ዝፈትዎ ተቕዋ ግበሩ እምበር፣ እዚ ስቕ ኢልካ ቃል ዓለም ተቕዋ ወይ ድማ ተቕዋ ማለት ፍርሓት ረቢ ማለት እዩ። ዑለማእ ክፍስርዎ ከለዉ ተቕዋ ማለት እንታይ ማለት እዩ? ሓደ ሰብ ኣብ መንገዲ እንዳኸደ እንከሎ እሾኽ እንድሕር ኣሎ ኮይኑ፣ መታን እሾኽ ከይወግኦ፣ ያኒ፣ ኣብቲ እሾኽ ዘይብሉ ቦታ ጥርጥር እንዳበለ ክሰግር ከሎ ማለት እዩ። ነቲ እሾኽ ዘለዎ፣ ንኣብነት ኣብ ሓዊ ዘለዎ ወይ እሾኽ ዘለዎ ወይ ጥርሙዝ ዘለዎ ቦታ መቸም ስቕ ኢልካ ርግጽ ኣቢልካ ኣይትኸይድን ኢኻ። ትጥንቀቕ ከይወግኣካ ከይጎድኣካ ማለት እዩ። እቲ ተቕዋ ማለት ከኣኒ ካብቲ ናይ ረቢ ሓዊ ጀሃነም ወልዕያዙ ቢላህ ዝጽበየና ዘሎ ንዕኡ ከይንኣቱ ፈሪሕናሲ ዝኾነ ጥዑይ ነገር ስራሕ ኣቐዲምናሉ ክንጸንሕ ማለት እዩ። ካልእ ኣበሃህላ ረቢ ምፍራሕ ማለት እሱ ማለት እዩ። በቲ ሓላል ዝበለና ምኻድ፣ በቲ ሓራም ምግዳፍ፣ ሰብ ከይንዘልም ምፍራሕ። ሕጂ ከኣ እቲ ፓርትነር ናሃትካሲ፣ እታ ሰበይትኻ ዋላ እቲ ሰብኣይካ እንድሕር ዛልም ዝዘልመካ ኮይኑሲ፣ ያኒ እቲ ናተይ ቀረባ ናተይ ኣብ ህይወት መቸም ቀረባ፣ ብጣዕሚ ቀረባ ዝኾነካ ኩላትና ከም ንፈልጦ ሰብኣይን ሰበይትን ብጣዕሚ፣ ብጣዕሚ እቲ ዝቐረበ ሪሌሽን ዘሎ እዩ ብዓለም ማለት እዩ። ካብኡ ዝቐርብስ ናይ ውሉድን ወላድን ኣሎ እንዲ፣ ግን ናይ ሰብኣይን ሰበይትን ከኣ ኣጸቢቑ ዲፕሊ ዝኾነ ብኩሉ ተጠቓለለ ማለት እዩ። እዚ ከምዚ ዓይነት ሰብ ኮይኑ ከኣ ክዘልመካ ከሎ ብጣዕሚ ከቢድ እዩ ማለት እዩ። እሱ ኢና ክንፈርሕ ዘለና። ስለዚ፣ ሓዳር፣ ሽግር ዘይብሉ ሓዳር ክንደሊ እንድሕር ኮይና ከኣ ሕልሚ እዩ፣ ከምቲ ዝበልናዮ ቅድሚ ሕጂ ዘይከውን ነገር እዩ። ናይ ግድን ኣብ ዝኾነ ገዛ ሽግር ኣሎ ማለት እዩ። ስለዚ ንሕና፣ ከምቲ ኩሉ ግዜ ንብሎ ከኣ ረሱል ሰለላሁ ዐለይሂ ወሰለም እስዋ ናህና፣ ቁድዋ ናህና ስለ ዝኾነ፣ ናይ ግድን፣ እቲ ምሳሌ ንዓና ካብ መን ኢና ነምጽኦ? ካብቲ ህይወት ናይ ረሱል ሰለላሁ ዐለይሂ ወሰለም ኣብ ገዝኡ ከመይ ነይሩ፣ ከም ሰብኣይ፣ ከም ኣቦ፣ ከም ሓላፊ፣ እዚ ኩሉ ግዜ ምሳሌ ንገብሮ ማለት እዩ። ንምንታይ? ረብል ዓለሚን እንታይ ኢሉና? "لقد كان لكم في رسول الله أسوة حسنة." ያኒ ጽቡቕ እንታይ እዩ ዝበሃል? ምሳሌ ስለ ዝኾነ፣ ንዕኡ፣ ናሃቱ ዝገብሮ ዝነበረ ግበሩ ስለ ተባሃልና ማለት እዩ። ስለዚ ቅድሚ ሕጂ፣ ቅድሚ እቲ ናይ ሽግራትን መፍትሕን ከይበልና ከለና፣ ረሱል ዐለይሂ ሰለም ኣብ ህይወቱ ሽግር የጋጥሞ ዶ ነይሩ? ሓዳር? እወ፣ የጋጥሞ ነይሩ። ብዙሕ የጋጥሞ ነይሩ። ግን ከመይ ገይሩ ከኣ ይፈትሖ ነይሩ ማለት እዩ። ንኣብነት ምሳሌ፣ ሰለላሁ ዐለይሂ ወሰለም እንታይ ኢሉ? يقول لعائشة رضي الله عنها، كما في الصحيحين ንዓኢሻ እንታይ ይብላ ነይሩ ማለት እዩ። እዚ ሕጂ ንሰብኡት ደቂ ተባዕትዮ ትምህርቲ እዩ፣ ዓቢ ትምህርቲ እዩ። እንታይ ማለት እዩ? إني لأعلم إن كنت عني راضية وإن كنت علي غاضبة، غضبة. قالت: فقلت: ومن أين تعرف ذلك؟ قال: أما إذا كنت عني راضية فإنك تقولين: لا ورب محمد، وإذ كنت غضبة قلت: لا ورب إبراهيم. قالت: قلت: أجل والله يا رسول الله ما أهجر إلا اسمك. ሕጂ ረሱል ዓለይሂ ሰለም እንታይ ኢልዋ መስለኩም? ኣነሲ መዓስ ንዓይ ከም ዝኾረኺ ብኣይሲ ይፈልጥ፣ ወመዓስ ከኣ ሕጉስቲ ከም ምዃንኪ ይፈልጥ ኢልዋ። ከመይ ጌርካ ትፈልጥ ደኣ ኢላቶ። እንድሕር ኣኾርየኪ፣ እንታይ ትብሊ ማለት እዩ? ካባይ እንድሕር ኮሪኺ ورب إبراهيم ትብሊ ማለት እዩ። ናይ ኢብራሂም ረቢ ትልኪ ትምሕሊ ማለት እዩ። እንድሕር ዘየኾረኹኺ ግን ورب محمد ትብሊ። እወ ሓቅኻ ኢላቶ፣ ወላ ሓቅኻ ትኽክል ኣለኻ። ግን ኣነ ኢላቶ ካባኻሲ እታ ሹምካ ጥራይ ደኣ እየ ዝሃጅራ እምበር ክሃጅር ኣይክእልን እየ ኢላቶ። ያኒ ካብ ሹምካ ደኣ እየ ዝርሕቕ እምበረይ ክኹሪ ከለኹሲ ካብ ካልእ ኣይርሕቕን ኢላቶ። ያኒ እዚ ሕጂ ንደቂ ተባዕትዮ ሰበይትኻ ክትኩሪ ከላስ ከመይ ጌርካ ትፈልጥ ንብሎ ሕቶ ነቕርበሎም። ኣሳሰን ከኒ ትግደሱ ዲኹም ኣንስትኹም ክኹርያ ከለዋ? ወላስ ኣብ ዝበጽሐት ትብጻሕ ኢኹም ትብሉ? ኣበይ ክትበጽሕ እያ ኢኹም ትብሉ? ናህና ህዝቢ ከምኡ ድዩ? እስኪ ሕጂ ስለ ዝኸዱ ክቕይራ እየ እታ ፖዚሽን ናይዚኣ ሰብ ስለ ዝነበረ እየ ገይረያ። ምኽንያቱ ኮፍ ምባል ኣይጠዓመንን ንዓይ። ኦኬ፣ ሕጂ ክቐርባ እየ። ተማም። ኣብቲ ባሕሪ ጥራይ ከይትኣቱ በስ። ዱዓ ግበሩ። ኦኬ። ስለዚ ትፈልጡ ዶ? ንስኻትኩም ሲ ትፈልጡ ዶ? ኣንስትኹም ክኹርያ ከለዋ ሲ ትፈልጡ ዶ? ተኾርየን ከንኢ እንታይ ትገብር? ሰበይትኻ ክትኩሪ ከላ ንስኻስ እንታይ ትገብር? ኣብነት፣ ደቂ ተባዕትዮ፣ ሕቶና ንደቂ ተባዕትዮ፣ ከምኡ ከዓ ንደቂ ኣንስትዮ ማለት እዩ። ደቂ ተባዕትዮ ጥራይ ኣይኮነን። ሰብኣይኪ ክኹሪ ከሎ ንስኺ እንታይ ትገብሪ? ገሊአን ደቂ ኣንስትዮ እንድሕር ኮርየን ባዕሉ ይፈልጥ። ኣበይ ክበጽሕ ወይ ኣብ ዝበጽሐ ይብጻሕ ኢለን፣ ንነዊሕ ተኾርፊፈን ይቑንያ ማለት እየን። እዚ ኸኣ መን እዩ መጺኡ እቲ ምኹርፋፍ ክፈትሖ ከኣ ኣላሁ ኣዕለም። ንሳ ድያ እሱ ድዩ? እስኪ ሓንሳእ ይትለይ። ኦኬ። እሱ ድዩ ንሳ ድያ ኣይተፈለጠን ማለት እዩ። ተማም ዶ? ወላሂ ኣይጠዓመትን ዘላ እስካብ ሕጂ። ኦኬ፣ ከምዚ። ኣብቲ ኸኣ ዝጅልብ ሰብ ኣሎ። ኦኬ፣ ደሓን እየ። طيب። መርከባት ይመጻ ኣለዋ። ስለዚ ሲ ረሱል ላ ሰለም ብኸምዚ ይፈልጥ ነይሩ ማለት እዩ። وعن النعمان بن بشير قال: استأذن أبو بكر على النبي صلى الله عليه وسلم، فإذا عائشة ترفع صوتها عليه، فقال: يا بنت فلانة، ترفعين صوتك على رسول الله صلى الله عليه وسلم؟ فحال النبي صلى الله عليه وسلم بينه وبينها. እንደገና ከኣኒ ኣቡበከር ማለት እዩ መጺኡ ናብ ጓሉ ዓኢሻ ረዲየላሁ ዓንሃ፣ ጓሉ እያ ነይራ። ጠብዓን ከም ትፈልጥዎ ማለት እዩ። ናብ እንዳ ረሱል ላ ሰለላሁ ዐለይሂ ወሰለም፣ ናብ እንዳ ጓሉ መጺኡ ምስ መጸ፣ ዓኢሻ ዓው ኢላ ክትዛረብ ሰሚዕዋ ማለት እዩ። ንመን? ንሰብኣያ። ሰብኣያ መን እዩ? ረሱል ዐለይሂ ሰለም። ዓው ኢላ ክትምልሰሉ እንከላ ሰሚዕዋ ማለት እዩ ኣቦኣ። ሕጂ ኢልዋ፣ يا بنت فلانة፣ ንጓሉ ማለት እዩ፣ ንነብሱ፣ ነታ ጓሉ፣ ከምዚ ኢልካ ዓው ኢልኪ ትምልስሉ ንረሱል ላ ሰለላሁ ዐለይሂ ወሰለም ግን ምኹርፋፍ መፍትሒ ኣይኮነን። እወ፣ ሓቂ ኸበናተይ፣ ምኹርፋፍ መፍትሒ ኣይኮነን። ሓደ ሓደ ግዜ ተኾራሪፍካ፣ ተፈቲሑ ክትምለስ ከለኻ ከኣኒ እቲ ናይ ምሕጓስካ፣ እቲ ጽቡቕ ናብራኻ ከኣኒ ጠቕሙ ትፈልጦ ኢኻ። ግን ጽቡቕ ጌርካ ክትጥቀመሉ ከለኻ ማለት እዩ። ኣሽ ወላ ከምዚ ክትገብራ እዩ ፍጹም ኣይጠዓመንን ጽቡቕ ክበሃል። ኦኬ። ኦኬ፣ ሕጂ ትሓይሽ ትኸውን። ተማም። ጠይብ። እወ፣ ሕጂ ሲ እቲ ናይ ምኹርፋፍ ሙምኪን ጠቕሚ ክኸውን ዝኽእል እንድሕር፣ ግን ምኹርፋፍ እወ መፍትሒ ኣይኮነን። እወ፣ ከም ዝበልኩኺ፣ ክትዓረቕ ከለኻ፣ ያኒ፣ ጠቕሚ ናይቲ ሰላምካ ጽቡቕ ይፍለጥ ማለት እዩ። ፈሕጂ ምስ መጸ፣ ኣቡበከር ስዲቅ ምስ መጸ ማለት እዩ፣ ገኒሕዋ። ኢልዋሲ ንረሱል ሰለላሁ ዐለይሂ ወሰለም፣ ነቢ እዩ ጠብዓን ረሱል ሰለላሁ ዐለይሂ ወሰለም፣ ንሳቶም ዝርእይዎ ከም ዓብዪ ነገር፣ እሳተን ከማነይ ግን ኩሉ ግዜ ሰብኣይን ሰበይትን ከምዚ ሕጂ ዝብልዎ ወላ ክምስሉ ከለዉ ምሽ የምፅኦም። ሓደ ጅግና ዝኾነ ሰብኣይ እኮ እንድሕር ክትደፍርዎ ደሊኹም ወይ ድማ ክተርክብሉ ተደሊኹም ብሰበይቱ ኪድዎ እዩ ዝበሃል። ምክንያቱ ሰበይቲ ሰብኣያ ከምቲ ካልእ ኣብ ደገ ሰብ ዘኽብሮ ኣይኮነትን። ምክንያቱ ሰብኣያ እዩ ሓደ። ካልኣይ ከዓኒ እቲ ካልእ ሰብ ውሽጡ ዘይፈልጦ ዘይሪኦ እሳ ስለ ትሪኦ ሓደ ኣይኮነን ኣረኣእያ ማለት እዩ። ስለዚ ካብ ምንዓቕ ዘይኮነ ኣጸቢቓ ስለ ትፈልጦ፣ ያኒ ሕጂስ ብሰበይቱ ጌርኩም ሲ ክትረኽብዎ ክትኽእሉ ይበሃል ማለት እዩ። ሕጂ ረሱል ሰለላሁ ዐለይሂ ወሰለም ኣንስትዮ የኽብርኦ እየን፣ ላኪን ከም ኣንስትዮ እየን ነይረን። ከምቲ ካልእ ደገ ኣኽቢሩ እንዳተሰከፈ እንዳፈርሐ ዝቐርቦስ ኣይኮኑን ማለት እዩ። ሕጂ ምስ መጸ ኣቡበከር ሰንቢዱ ከመይ ጌራ ጓሉ ንረሱል ሰለላሁ ዐለይሂ ወሰለም ከምኡ ኢላ ትምልሶ። ግን ሰብኣያ ስለ ዝኾነ እንታይ ኢሉ ማለት እዩ? يا بنت فلانة ترفعين صوتك على رسول الله፣ ዓው ኢልኪ ትዛረብዮ ንረሱል ሰለላሁ ዐለይሂ ወሰለም ቅቡል ኣይኮነን ኢልዋ ማለት እዩ። فحال النبي፣ ሕጂ ረሱል ሰለላሁ ዐለይሂ ወሰለም ኣብ መንጎኦም ኣትዩ፣ ኣብ መንጎ ኣቦን ጓልን ማለት እዩ፣ ኣትዩ ከልኪልዎም፣ ንዓኢሻ ተኸላኺሉላ ማለት እዩ። ድሕሪኡ ثم خرج أبو بكر፣ ኣቡበከር ወፂኡ ኸይዱ ማለት እዩ። ካብቲ ገዛ እንዳ ረሱል ሰለላሁ ዐለይሂ ወሰለም ወፂኡ ኸይዱ። ድሕሪኡ ክሰምዖም እንከሎ ተዓሪቖም ሲ ተኾራርዮም እዮም። ዓኢሻ ምስ ረሱል ሰለላሁ ዐለይሂ ወሰለም ተኾራርያ ማለት እያ። ኣብ መንጎ ከምኡ ኢሉ ምስ መፀ፣ ኣቡበከር ወፂኡ ምስ ከደ ሰሚዕዎም ማለት እዮም። እንዳሰሓቑ ከለዉ ተዓሪቖም ሰሚዕዎም። ድሕሪኡ قال ألم ترني حلت بين الرجل وبينه؟ ثم استأذن أبو بكر مرة أخرى فسمع። ድሕሪኡ ረሱል ሰለላሁ ዐለይሂ ወሰለም እንታይ ኢልዋ ንዓኢሻ ማለት እዩ? ርኢኺ ኣቦኺ ከምዚ ኢሉ ኮርዩ እንታይ ሽሙ ከብል ደልዩ ሲ ኣነ ርኢኺ መንጎ ኣትየ ኣድሒነኪ ኢልዋ ማለት እዩ። ከምዚ ተጠቒሙሉ እቲ ኩነታት ማለት እዩ። ርኢኺ ኣነ ተኸላኺለልኪ፣ ኣቦኺ መፂኡ ኮርዩ ኣነ ተኸላኺለልኪ ኢልዋ ማለት እዩ። ሕጂ ተዓሪቖም ማለት እዮም። ዓኢሻ ስሒቓ ወረሱል ሰለላሁ ዐለይሂ ወሰለም ስሒቑ ማለት እዩ። እንደገና ኣቡበከር ከም እንደገና ክኣቱ ደልዩ ፍቓድ ሓቲቱ ክኣቱ ማለት እዩ። ኣትዩ እንታይ ኢሉ ማለት እዩ? استأذن أبو بكر مرة أخرى فسمع ضحكاتهما፣ ክስሕቁ ሰሚዕዎም ማለት እዩ። ሕጂ ክስሕቁ ምስ ሰምዖም እንታይ ኢሉ? أشركاني في سلمكما كما أشركتماني في حربكما። ከምቲ ኣብ ባእስኹም ኣእቲኹምኒ ዝነበርኩም ሲ ኣብቲ ዕርቅኹም ኣብቲ ታሕጓስኩም ወይ ድማ ኣብቲ ሰላም ናይ ክልቴኹም ሲ ደይተሓውሱኒ ደኣ ኢልዎም። ስለዚ ኺላፍ ኣብ መንጎ ረሱል ሰለላሁ ዐለይሂ ወሰለም ኣንስቱስ ነይሩ እዩ፣ መሻክልስ ነይሩ እዩ ክብል ደልየ ማለት እዩ። ብዛዕባ ነፈቃ ንኣብነት ነፈቃ ሕጂ ከምዚ ክነልዕሎ ኢና። ሓደ ካብቲ ዓቢ ነጥብታት ብዙሓት ደቂ ተባዕትዮ ኣስላም ኣሕዋትና ማለት እዮም። እቲ እንታይ እዩ ዝበሃል ነፈቃ ማለት ሲ እቲ ወጪ ወዲ ተባዕታይ ሓላፍነት ረቢ ንዑ ሂብዎ ነፈቃ እሱ እዩ ከኣላይ ኢኮኖሚ ከኣላይ ክኸውን ዝኽእል ዝግብኦ ማለት እዩ። ኣብዚ እዋን እዚ ግን ብዙሓት ኣስላም ኣሕዋትና እቲ ነፈቃ ኣብኣቶም እንዳሃለወ እቲ ሓላፍነት እንዳፈለጡ ኣይደልዩን እዮም፣ ግና ከውፅኡ ይደልዩን እዮም። ነተን ኣንስቲ ከማነይ እቶም መንግስቲ ተደልዮም ይሓግዙክ እምበር ኣነ ኣይሕግዝን እንዳበሉ ዝኣብዩ ብዙሓት ኣለዉ። ከምዚ ብቐዳማይ ኣብቲ ዝሓለፈ ኣብ ፓርት 1 ዘልዐልናዮ ማለት እዩ። እዚ ኸኣ ብጣዕሚ ዝሕፍር እዩ። ለኣኑ ረብል ዓለሚን እቲ ነፈቃ እቲ ሓላፍነት ንወዲ ተባዕታይ እዩ ተዋሂቡ እምበር ንጓል ኣንስተይቲ ኣይኮነን። እሳ ከማን ሰሪሓ እንተመፀት ንዓኣ ግዴታ የብላን እዩ ኣብቲ ገዛ ክተውፅእ። ግን ተሓጋጊዝካ ብስምምዕ ግን ኩሉ ነገር ይኸውን። ተሰማሚዕካ እንድሕር እሳ ትሰርሕ እንድሕር ኮይና ወይ ድማ ፓርት ታይም ስርሒ ተይልዋ ኣነ ተረፍ ክኽእሎ እየ፣ ንስኺ መታን ንቆልዑት ግዜ ክተርክቢ ንዓይ ግዜ ክተርክብለይ እንተይልዋ፣ እዚኦም ለባማት ሰብኡት ከምኡ እንተልዮም ማለት እዮም። ኣብዚ እዋን እዚ የለውን፣ ዳርጋ ኣንቀሪዶም ክንብል ንኽእል። ኣንቀሪዶም ማለት ሲ ጠፊኦም ዘለዉ የለውን። ኣሰሩ ኣለዉ ዶ ኣለዉ ዶ ኣሰሩ ኣይተሓዙለይ። ደቂ ተባዕትዮ ኣለዉ ዶ ወላ የለውን? እስከ ንገሩና። ኣንትን ክምርዓዉ እንከለዉ ከይተረፉ ትሰርሕ ድያ ኣይትሰርሕን ኢሎም ዝሓቱ ኣለዉ። ብጣዕሚ ዝሕፍር እዩ። ፈዓላ ኩሉ ሓል ብከምዚ ሽግራት ብናይ ኢኮኖሚ ሽግር ነይሩ፣ ብከምዝታት ነይሩ ማለት። فالشاهد أن بيت النبي صلى الله عليه وسلم لم يسلم من بعض المشاكل። ካብ ሓደ ሓደ ሽግራት ግን ከምዚ ናይ ሕጂ ናህና ሽግር ኣይኮነን። ንሳቶም ኩሉ ግዜ ኣብቲ ንረቢ ዓላምኦም ስለ ዝነበረ፣ ሊላህ ዓላምኦም ስለ ዝነበረ ከምዚ ናህና ሽግር ኣይኮነን። ኢዚ ቀሊል ነገራት ማለት። ንሳቶም ኩሉ ግዜ ናብቲ ጀና ንኽኣትዉ ነቲ ናይ ኣኼራ ጥራይ ሃሞም ስለ ዝኾነ ከማና ንዱንያ ሃሞም የብሎም። ንሕና ኩሉ ሃምና ዱንያ ኮይኑ ማለት እዩ ሽግር ዝመፅእ ዝበዝሐና ዘሎ። ስለዚ ወረሱል ሰለላሁ ዐለይሂ ወሰለም ካብ እስዋ ስለ ዝኾነ ካብኡታት ብዙሕ ነገር ሽግር ዝነበረ ከመይ ገይሮም ይፈትሕዎ ነይሮም፣ ረሱል ሰለላሁ ዐለይሂ ወሰለም ከዓ ከመይ ገይሩ ይፈትሖ ነይሩ ካብኦም ክንመሃር ኣለና ማለት እዩ። ሕጂ ኣብዚ እዚ መፅሓፍ እዚ ብጣዕሚ ደስ ዝበለኒ፣ መሓመድ ኣልመስሪ ዝበሃል እዩ ጽሒፍዎ። እቲ ጽቡቕ ግን እንታይ እዩ? 100 ሽግር ምስ 100 መፍትሒ ዝብል ማለት እዩ። ተፈላለየ 100 ዓይነት ሽግር ምስ 100 መፍትሒ። ሽግር ጥራይ ዘይኮነ፣ እቲ ናሃቱ መፍትሒ ኸዓ። ሕጂ እቲ ሽግር ናይ ሰብኣይን ሰበይትን ኣብ ሰለስተ፣ ኣብ ክልተ ነጥቢ ኣቐሚጥዎ ማለት እዩ። ጠብዓን፣ ኣለዉ ዶኒ? ኣለዉ። ኣሕመድ ፈረጅ እንታይ ኢልካ? ኣለዉ። ኣለዉ ከምኡ፣ ባዕልና ክንከፍል ዝብሉ ደቂ ተባዕትዮ ኣለዉ። ንሕና ነፈቃ፣ ያዕኒ ምንታይ ነፈቃ እኮ ረብል ዓለሚን ቀይም ክገብሮ ዝኸኣለ እኮ ሰብኣይ እኮ፣ እሱ ባዕሉ ነፈቃ ከውፅእ እንከሎ ማለት እዩ። እስከ ሸር በልዎ ኣሕዋት። ባረከላ ፊኩም፣ ጀዛኩምላ ኸይር። ሸር በልዎ እሞ፣ እቲ ወዲ ተባዕታይ ኣለዉ። እስኪ ረቢ ይሃልዎም። ወዓለይኩም ሰላም ወረሕመቱላሂ ወበረካቱ። ጠይብ፣ በአማርኛ፣ አይ፣ ረሙሽ በአማርኛ መጣሽ። ቢዩቲፉል ቪው፣ እናመሰግናለን። አዎ፣ ወላሂ። ሕጂ እንደገና ከምዚ ከርእየኩም፣ ጠይብ፣ ኣምሓርኛ ክትርጉመላ፣ ጠይብ፣ እንታይ ከም ዝበልኩ። ኣማርኛ ምን አልኩ መሰለሽ? በአማርኛ ደግሞ እንደገና ላስተርጉምልሽ። ምን ሁሉ እንትን ቪው በደንብ ላሳያችሁና፣ ፀሓዩ ደስ አይልም? ሱብሓነላህ፣ ሱብሓነላህ ለዚ ኸለቅ። ኦኬ፣ ፀሓይ ክገብራ እየ ስጋብ ዝትርጉመላ። ረሙሽ አለሽ አልመሰለኝም። ዌልካም። አሁን የትዳር ጉዳይ ነው የተነጋገርነው ያለን እና በረሱል ሰለላሁ ዐለይሂ ወሰለም ላይፍ ከሚስቶቹ ጋር ብዙ ችግር እንደነበረ፣ ማለት እንደኛ ሳይሆን አንዳንድ ቀላል ችግሮች ነበሩ። ግን ረሱል ሰለላሁ ዐለይሂ ወሰለም በጣም በትዕግስት፣ በአደብ፣ በስርዓት እንትን ይፈታው ነበር። ስለዚህ ትዳር ሲባል ደግሞ ያለ ችግር ትዳር የለም፣ ሊሆን አይችልም። ምክንያቱ ይሄ አዱንያ ስለሆነ፣ የአዱንያ ደግሞ ብዙ ችግር ይገኝበታል። ፈተና ነው። አላህ ሱብሓነሁ ወተዓላም ለፈተና ነው ስለ ፈጠረን። በሙሉ ነገር የምናገኝበት ሁኔታው ለችግር፣ ችግር ሊከሰት ይችላል ማለት ነው። ችግሩ ግን እንዴት ብለን እንደምንጠቀምበት በሰብርና በትዕግስት ማሳለፍ ያስፈልገዋል ማለት ነው። ስለዚህ ረሱል ሰለላሁ ዐለይሂ ወሰለም ከዓኢሻ ጋር ተጣልቶ፣ እና አቡበክር ሲገባ ቤቱ ማለት ነው፣ ሲሰማቸው ስትጮህ ምን፣ እንዴት ብለሽ ለረሱል ሰለላሁ ዐለይሂ ወሰለም ትጮሃለሽ ብሎ ተናደደባት ማለት ነው። በኋላ ረሱል ሰለላሁ ዐለይሂ ወሰለም በመሃል ገብቶ ለአቡበክር እንዳይነካት ወይ ደግሞ እንዳይቆጠባት በመሃል ገብቶ እንትን አደረጋት። ስለዚህ መጨረሻ ላይ ያላት ለዓኢሻ ማለት ነው፣ አየሽ፣ እኔ ከአባትሽ እኮ አዳንኩሽ አላት። እና ሲሳቁ ምናምን ሳያቸው እንደገና ልገባ ብሎ ጠየቀ፣ ገባ። በኋላ እናንተ በጦርነት ስትጣሉ የጠራኋችሁኝ፣ በሰላማችሁ ደግሞ ለምን አታስገቡኝ ብሎ ተቀላለዱ ማለት ነው። ስለዚህ ያ ነው፣ የእኛ ደግሞ ረሱል ሰለላሁ ዐለይሂ ወሰለም የእኛ መሪ ስለሆነ፣ የእሱ ህይወት ለእኛ አብነት ስለሆነ፣ በዛ መሄድ እንዳለብን፣ በትዳራችን እንዴት ነበረ ረሱል ሰለላሁ ዐለይሂ ወሰለም በትዳሩ ከሚስቶቹ ጋር ደግሞ አንድ ቤት አልነበረም። ሁላችን ማወቅ እንዳለብን ለምንድን ነው ረሱል ሰለላሁ ዐለይሂ ወሰለም አንድ ትዳር አንድ ቦታ አልነበረም፣ አንድ ሴት አልነበረችም፣ አልነበሩም። ተለያዩ ሴቶች ነበሩ፣ ተለያየ ቤት ነበረው። ለዛ ነው ረሱል ሰለላሁ ዐለይሂ ወሰለም የኛ ቁድዋ ስለሆነ እኛም የተለያየ ትዳር በሱ አይነት በሱ በረሱል ሰለላሁ ዐለይሂ ወሰለም ላይፍ ራሱ ብዙ መማር እንችላለን። መለስኩት ወደ እኔ። ኦኬ። ስለዚህ ሰው እየመጣ ስለሆነ እኮ ነው ወደዛ ወደዛ ማድረግላችሁ። ሰው ላይገባ፣ ላይ ፍላጎት ላይኖረው ይችላል። እዛ ሊገባ ግን አንዳንዱ አሁን እንትን እያደረጉ ናቸው። አሳ አያችሁ? አሳ እየጀለቡ ናቸው። ወይ ሊጀልቡ ናቸው። ምንድን ነው የሚባል? ዓሳ ይብሉ ኣለዉ። ዓሳ ይጸምዱ ኣለዉ። እንታይ ዝበሃል? ዓሳ ይጅልቡ። ጅልቡ ዝበሃል ትግርኛ? ዋይ፣ ጠፊኡኒ እኳ። ዓሳ የውፅኡ ካብ ባሕሪ። ሰይድ ይበሃል። ዓለይኩም ሰላም ወራህመቱላሂ ወበረካቱ። እንታይ ይበሃል? ዓሳ ይጅልቡ? እዋ፣ ዓሳ ይጅልቡ ይመስለኒ። ኖ፣ ኖ፣ ጃልባ እዩ። ዓሳ ይጅልቡ ይበሃል? ዋ፣ ሓግዙኒ እባ በጃኹም። ጠፊኡኒ እኳ። ዓሳ እንታይ ይገብሩ እዩ ዝበሃል? ዓሳ ይሃድኑ? ምህዳን ማለት ድዩ ዝበሃል? ኧረ እባካችሁ ንገሩን። እስኪ ንገሩን። እንደሽ፣ እንደሽ እሽ? With the heart. አመመሽ? አመመሽ? እሽ፣ አልሐምዱሊላህ፣ ባረከላህ። ይገፉ? እወ፣ ዓሳ ይገፉ። ሽክረን፣ ባረከላህ ፊክ። ዓሳ ይገፉ። እወ፣ ይገፉ፣ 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 ግን ብዙሕ እዩ። ግን ሓንቲ ክተውፅእ ከለኻ ከምዚ ታሽሙ ደርቢኻ፣ ዋ፣ ይገፉ ኣይበሃልን እዩ። ይገፉ፣ ይገፉ ብዙሕ እንድሕር ኮይኑ እዩ ዓሳ ይገፍፍ። ግን ሓንቲ ዓሳ ይሃድን፣ ቁሩብ፣ ሸምሽ፣ ማሻኣላ፣ ቁሩብ፣ ቀርብ ሸምሽ፣ ቀርብ ሸምስ፣ ናዓም። ይገፉ። ኦኬ፣ ዓሳ ይገፉ። ይገፍፍ ግን ብዙሕ ደይኮነን። እዋ፣ ዓላ ኩሉ ሓል፣ ኣብ ናይ ዓሳ ኣቲና። ኣብ ናይ ሓዳር ክንምለስ። ዓሳ ከማ ሓዳር እኮ ከምኡ ማለት እዩ። ሓዳር ንባዕሉ፣ እስከ ዓሳ ማጥመድ። እወ፣ ማጥመድ ይሻላል። በአማርኛ ማጥመድ ነው። በትግርኛ ግን ይገፋል፣ ይገፍፍ ኣይትኸውንን እያ። ይጠምድ ግን ሓንቲ ከምዚ ገይሮም ኣውፂኦም ሓንቲ የውፅኡ። ዓላ ኩሉ ሓል፣ እቲ ሓዳር ከማነይ ከምኡ እዩ፣ ትዕግስቲ የድልዮ። እዚኦም ሪኢኹም ዓሳ ሕጂ ዝስሕብ ወይ ዝጠምድ ወይ ድማ ዘምፅእ ኮ ይድርብያ፣ ሰብሪ ገይሩ ይፅበ ስጋብ ዝሕዛ ማለት እዩ። ኣብ ሓዳር ከኣኒ ብዙሕ ሽግራት፣ ብዙሕ ፀገማት ከኣ ብሰብሪ፣ በሰብር ትዳር አንቺ ሮምሽ ትሰማለሽ ትግርኛ ማለት ነው። ስለዚህ፣ አሁን ምንድን ነው የትዳር ችግሮች የሚመጡ፣ ትዳር በፊትና ትዳር በኋላ አለ። ይጸምዱ፣ ይጸምዱ እዩ ዝበሃል። ሓቂ ዓሳ ይጸምዱ ኣለዉ። ትኽክል። እግሪ መንገድና ቋንቋ ክንመሃር። ባረከላሁ ፊኩም። ስለዚ፣ ቅድሚ ሓዳር፣ ድሕሪ ሓዳር ዝብል ማለት እዩ። መጀመርታ ናይ ቅድሚ ሓዳር ዘሎ እንታይ ይኸውን ማለት እዩ? ምኽንያቱ እቲ ናይ ቅድሚ ሓዳር ዘሎ ሽግራት ከማነይ ናብቲ ሓዳር እንድሕር ዝተባሂልኩምሉ ብዙሕ፣ ብዙሕ ጸገም የምጽእ እዩ። ቅድሚ ሓዳር ዘሎ ዝመጽእ ሽግራት ዘጋጥሞ ሰብ፣ ብተፈላለየ ነገር ማለት እዩ። ብተፈላለየ ነገር ንኣብነት ኣብ ናይ ቤተሰብ ጉዳይ ኣሎ፣ ደይምስምማዕ ብሓደ ሓደ ነገር፣ ብማህሪ ድዩ ወይ ድማ፣ ብዘርኢ ድዩ ብቤተሰብ፣ ሓደ ሓደ ግዜ ምሳሌ ንኣብነት፣ ደሊል፣ ደሊል ዶ? ኦኬ። ያዕኒ፣ ቅድሚ ሓዳር ዝመጽእ ሽግርሲ ንሱ ንባዕሉ ዓላ ጡል ኣብቲ ሓዳር ምስ ኣተኻ ከማነይ፣ የብዝሖ፣ የብርትዖ ወይ ከዓ ንሱ ሰበብ ይኸውን ማለት እዩ። ነቲ ሓዳር ዘምጽእ ማለት፣ ነቲ ሽግር ዘምጽእ ኣብቲ ሓዳር ማለት እዩ። ስለዚ ቅድሚ ሓዳር ዘሎ፣ ቅድሚ ምእታውካ ዘሎ ሽግራት፣ ንኣብነት ኩሉ ግዜ እንታይ ማለት እዩ? ትንሽ ትንሽ እሰማለሁ። በቃ በጣም አሪፍ። የምትሰሚ ከሆነ አማርኛ መናገር አያስፈልገኝም። ባረከላሁ ፊክ። ሕጂ እንታይ እዩ? እንድሕር፣ እቲ ሽግራት ቅድሚ ሓዳር፣ ቅድሚት ናብቲ ሓዳር ምእታው፣ ናብቲ ናብራ ምእታው ዘሎ ሽግራት ኩሉ ግዜ፣ ብሕልፊ ሓደሽቲ ተመርዓውቲ ማለት እዮም። ንመጻኢ ትምርዓው ማለት እዩ። ብተኻእለ መጠን ሓዳር ልክዕ ከምቲ ማንም ነገር ማለት እዩ ክትሰማማዕ ኣለካ። ብዛዕባ ኩሉ ነገር ክትዘራረብ ኣለካ። ንዓይ ከምዚ እየ ዝደሊ፣ ከምዚ ይጥዕመኒ፣ ከምዚ ኣይጥዕመንን ተባሂሉ ማለት እዩ። ስለዚ እቲ መጀመርታ ሽግራት ዝጅምር፣ ቅድሚ ሓዳር ማለት እዩ፣ ቅድሚ ምምርዓው ዘሎ ማለት እዩ። እንታይ እያ፣ ንኣብነት ሕጂ ዓደም الاهتمام بالزوجة፣ ያዕኒ፣ ዓፎን፣ ቅድሚ መርዓ ዘሎ ናይ ግድን፣ ክንኣልዮ ኣለና ማለት እዩ። ንምንታይ? ስምምዕ ስለ ዝኾነ ክንሰማማዕ ኣለና። ዝኾነ ነገር ጽባሕ ንጎስ ሽግር የምጸልና እዩ፣ ይገብረልና እዩ ኣብቲ ናብራና፣ ንብሎ ነገራት እንድሕር ኣሎ፣ ቀልጢፍና፣ ክንኣልዮ ክንፍትን ኣለና ማለት እዩ። ምኽንያቱ እንድሕር ካብ መጀመርቱ እንድሕር ዘይተኣልዩ፣ ሽግር ይፈጥር ማለት እዩ። ስምምዕ፣ ናይ ግድን ስምምዕት የድሊ እዩ ማለት እዩ። ኦኬ? ሕጂ እቲ ሽግራት ዝመጽእ ከኣኒ ቅድሚ ሓዳር ኮይኑ ኣብቲ ሓዳር ምስ ኣተወ ዓቢ ግደ ዝጻወት ኣሎ። ድሕሪ ሓዳር ዝመጽእ ነገር ከ ኣሎ። ሕጂ እቲ ሽግራት ኣብ ምንታይ እዩ መቒልዎ መስለኩም? እቲ ሰብኣይ ዝገብሮ ሽግር፣ እታ ጓል ኣንስተይቲ ትገብሮ ሽግር። ሕጂ መብዛሕትኡ ግዜ ጠብዓን እቲ ሓዳር ከምቲ ዝበልናዮ እቲ ናብራ፣ እቲ ኣብ ሰብኣይን ሰበይትን ዘሎ ሽግራት፣ መብዛሕትኡ ዓለማዊ እዩ። ማለትሲ፣ ክፈላለ ይኽእል እዩ እቲ ምኽንያቱ። ከምዚ ክገብሮ እስከ። ኦኬ፣ ሶ፣ ይሓይሽ። ኦኬ፣ ሕጂ ከዓ በዚ ይሓይሽ መሽ። እንታይ እዩ ሕጂ? እቲ ሽግር ኣብቲ ወዲ ተባዕታይ ጥራይ ኣይኮነን፣ ኣብ ጓል ኣንስተይቲ ጥራይ ኣይኮነን። ሓደ ሓደ ግዜ በቲ ጓል ኣንስተይቲ ተምፅኦ ሽግር ኣሎ፣ ሓደ ሓደ ግዜ ከዓ እቲ ወዲ ተባዕታይ ዘምፅኦ ማለት እዩ። ሕጂ ነጥቢ ነጥቢ ክነልዕሎ ኢና። ንኣብነት ምሳሌ መጀመርታ ሽግር ማለት እዩ። መጀመርታ ሽግር በቲ ወዲ ተባዕታይ ዝመፅእ ማለት እዩ። እቲ ሰብኣይ ዝመፅእ ንኣብነት እንታይ ይኸውን ማለት እዩ? እቲ ወዲ ተባዕታይ ሲ عدم الاهتمام بالزوجة، وذلك بأن يعتبرها الزوج وكأنها قطعة أثاث في البيت لا قيمة لها. ሕጂ ንኣብነት ገሊኦም ማለት እዮም፣ ኩሉ ኣይኮነን። ሕጂ ከምኡ ክንብል ከለና ከዓ ኩሉ ወዲ ተባዕታይ ኣይኮነን፣ ኩሉ ሰብኣይ ኣይኮነን ከምኡ ዝገብር። ናይ ሓደ ሓደ ሽግር ክነምፅእ ከለና ከዓ ኩለን ደቂ ኣንስትዮ ከምኡ ይገብራ ማለት ኣይኮነን፣ ግን የጋጥም ዝርከብ ማለት እዩ። ንኣብነት ሰበይቱ ተመርዒዋ እንዳሃለወ ኣብቲ ገዛ ከም ሰበይቱ ዘይኮነ ዝቆፅራ ሲ ስቕ ኢሉ ከም ወላ ሓንቲ ከም ስቕ ኢልካ ኣቕሓ ኣብቲ ገዛ ወላ ኖርማል ወላ ሓንቲ ዋጋ ዘይብላ ሰበይቲ ወይ ስቕ ኢላ ትወልድ፣ መግቢ ትሰርሕ ወይ ገለ ከምኡታት፣ ያኒ ቂማ ዘይገብረላ፣ ያኒ ዓቢ ነገር ሲ እዚኣ ሰብ እዚኣ ሲ ኣብ ህይወተይ ሲ ዓቢ ነገር ኢሉ ዘይወስዳ ሰብኣይ ክህሉ ክኽእል እዩ። ንኣብነት ጓል ኣንስተይቲ ተገዳስነት ከም ዘድልያ፣ ክግደሰላ ከም ዘለዎ፣ ክትሕጎስ ከላ ክሕጎስ ከም ዘለዎ፣ እንድሕር ሓዚና ከዓ ክሓዝን ከም ዘለዎ፣ እቲ ናሃታ ላይፍ ሲ ከምዚ ሓደ ካብቲ ኢምፖርታንት ወይ ድማ ኣገዳሲ ዝኾነ ኣብ ህይወት ኢሉ ዝሪኦ ሰብ እንድሕር ኮይኑ ማለት እዩ። ነዚ ከዓ ረሱል ሰለላሁ ዐለይሂ ወሰለም ነጊሩና ማለት እዩ። መጀመርታ ከመይ ከም ምዃኑ ነጊሩና ማለት እዩ። ኣብ ቡኻሪ ዝገለጸና ንኣብነት፣ ንኣብነት እዚ ሓዲስ እዚ ኣብ ቡኻሪ ዘሎ ማለት እዩ። እንታይ ኢሎም? ክልተ ኣሕዋት፣ ሰልማን ኣልፋሪሲ ዝበሃል፣ ኣቡ ደርዳ ኣሕዋት፣ ኣኻ፣ ያኒ ረሱል ዐለይሂ ሰለም ከም ኣሕዋት፣ ከምዚ ንፈልጦም መዲና ምስ ኣተወ ሕውነት ኣብ መንጎኦም ፈጢሩ ምሽ? ሕጂ እዚኣ ኡሙ ደርዳእ ትበሃል፣ እንታይ ኮይና ከይዳ ምስ ረኣያ እንታይ ኮይና ማለት እዩ? ኣካዳድናኣ ሲ ሱቕ ኢላ በቃ ሸላ ነብሳ ኣውዲቓ ረኺብዋ። ሕጂ ሰልማን ከኣ ንዑ ነዚ ኣቡ ደርዳእ ክሪኦ ሓዉ ሓወይ ኢሉ ሲ ሓዉ እስላማይ ሓዉ ኮይኑ ክሪኦ ከይዱ። ሕጂ እዚ ጥራይ ንባዕሉ ሲ ክንደይ ምተዛረብናሉ መስለኩም? በዚ ሕጂ ናይ ንሕና ናይ ሙልተዚሚን ወይ ድማ ዲን ኣለዎም ዝበሃሉ ሰባት ኣተሓሳስባናን ኣረኣእያን ብዙሕ ነገር ካብዚ ነጥቢ ተላዒልና ከማኒ ብዙሕ ክንብል ምኽኣልና ነርና። ንምንታይ? ምስ ከደሲ ምስ ረኣያስ ነብሳ ኣውዲቓ ርእይዋ። እዚ ሕጂ ኣብ ቡኻሪ ዘሎ ሓዲስ እዩ። ሓደ ሰብ ሓዲስ ደዒፍ እዩ ወላ ገለ ከይብል ከማነ። ሕጂ ምስ ረኣያ ማለት እዩ፣ እንታይ ደኣ ኾንኪ ደኣ ነብስኺ ኣውዲቕኪ ከምዚ ኢልዋ ማለት እዩ። መን እዩ እዚ? እዚ ሰልማን ኣልፋሪሲ ንሰበይቲ ኣቡ ደርዳ ዓርኩ ማለት እዩ። ከይዱ ንኣብነት ሕጂ ሓደ ሰብኣይ ኣብ ገዝኡ ከይዱ ሲ፣ እንዳ ዓርኩ ከይዱ ሲ፣ ሰበይቲ ዓርኩ ክሪኣ ከሎ ሲ፣ ነብሳ ኣውዲቓ ሲ፣ ኣብዚ እዋን እሞ ሕሰብዎ ሓደ ከምኡ ክብል እንታይ ምተባህለ ነይሩ? እንታይ ኮንኪ ነብሲ ኣውዲቕኪ፣ እንታይ ኮይኑኪ ነብስኺ ኣውዲቕኪ ደኣ ኢልዋ ማለት እዩ። قالت إن أخاك لا حاجة له في الدنيا። እዚ ሓውኻ ሲ፣ እዚ ኣቡ ደርዳእ ማለት እዩ፣ በቃ ኣዱንያ ዝበሃል ሲ ኣይደለየን፣ በቃ ንመን ኢለ እየ እሞ ክሽለም ኢላቶ። ንመን ኢለ እየ ነብሰይ ከልዕል? እሱ ሲ ድልየት የብሉን፣ በቃ ኣብ ኣዱንያስ ሃሚ የብሉን ኢላ ማለት እዩ። يقوم الليل፣ ለይቲ ክሰግድ ይሓድር ሙሉእ ለይቲ። ቀትሪ ከኣ ክጸውም ይውዕል። ድሕሪኡ ኣቡ ደርዳእ መጺኡ ማለት እዩ። እቲ ዓርኩ ሰልማን እንዳሃለዎ፣ ሰልማን ኣልፋሪሲ ምስ ረኣዮ መጺኡ ማለት እዩ። ሰላም ኢልዎ፣ መግቢ ኣቕሪባ በሊዖም። ድሕሪኡ فقال له سلمان قال ብላዕ ምስ በሎ ማለት እዩ። قال إني صائم። قال أقسمت عليك لتفطرن فأكل معه ثم بات عنده فلما كان من الليل። ድሕሪኡ ጸይመ እየ ዘለኹ ኢሉ ሰልማን ማለት እዩ። ኖ፣ ኖ፣ ተዘይበላዕኻ ኢሉ፣ ይበልዑ ማለት እዩ። ደሓር ምስኡ ሓዲሩ፣ ሰልማን ኣልፋሪሲ ሓዲሩ ኣብቲ ገዛ ማለት እዩ። እንታይ ኢልዎ ማለት እዩ? أراد أبو الدرداء أن يقوم فمنعه سلمان። ድሕሪኡ እቲ ኣቡ ደርዳእ ሲ ከምቲ ኣመሉ ማለት እዩ ክሰግድ ክጅምር ደልዩ ማለት እዩ። ድሕሪኡ ኢልዎ ከልኪልዎ ማለት እዩ። እቲ ሰልማን ከኣ እንታይ ይብሎ ማለት እዩ? ይትረፈካ ኢልዎ። ነብስኻ ሲ ክተዕርፍ ኣለካ። إن لجسدك عليك حقا ኢልዎ ማለት እዩ። ولربك عليك حقا። ሕጂ ሲ ኩሉ ነገር ኣብ በቦትኡ ክትቦ ከለኻ ነብስኻ ሓቂ ኣለካ፣ ናይ ረቢ ግዜኻ ሓቂ ኣለካ፣ ሰበይትኻ ሓቂ ኣለዋ። እዚ ሓሓቁ ንኹሉ ሰብ ሓሓቁ ክትቦ ከለኻ ማለት እዩ። ولأهلك عليك حق ኢልዎ። ደሓር ቤተሰብካ ድማ ሓቂ ኣለዎም። ንስኻ ሲ በይንኻ ኣይኮንካን ትነብር ዘለኻ። ኣስኮቢሊ ኣይኮንካን ከም ድላይካ ጌርካ ድላይካ ክትከውን። ሕጂ ገሊኡ ሰብኣይ እንታይ ይከውን ማለት እዩ? ኣለዉ ብዙሓት ደቂ ተባዕትዮ ንኣብነት፣ ገዝኦም፣ ሰበይቶም፣ ደቆም ገዲፎም ምስ ኣዕሩኽቶም ዝውዕሉ፣ ኣብ እንዳ ሻሂ ኮፍ ኢሎም፣ በለካ ለካ ለኽዓካ ዝብሉ ዝውዕሉ ኣቦታት ሰብኡት ኣለዉ። ብዙሕ፣ ብዙሕ ኣሎ። ያዕኒ ብዙሕ ሽግራት። እንታይ እዩ ናይ ደቆም ጸገም ኣይፈልጡን እዮም ኣብቲ ገዛ። ንሹም ደኣ ኣለዎ ሓዳር ይገብሩ ኣለዉ እምበረይ። ወፂኣትላ ዓሳ ኣውፂኡ። ማሻኣላ፣ እስኪ ከርእየኩም። ረእይዋ፣ እዚኣ ዓሳ ሒዝዋ። ንእሽተይ ዓሳ። ጀሊቡ ጀሊቡ። I tried all day. Probably I used the wrong bait. ኦኬ። ቀልጢፋ ይብሎ ኣሎ። ኣነ ቀልጢፍካ ንዓኻ ኮይናትልካ ንዓይ ዘይኮነ ህለ ይብሎ ኣሎ። ሕጂ ኣልሙሂም፣ ሓዉ ስለ ዝኾነ ምዒድዎ ማለት እዩ። ሰልማን ኣልፋሪሲ ንኣቡ ደርዳእ ምዒድዎ ኢልዎ፣ "ንስኻ ሓቂ ነብስኻ ኣለካ፣ ስድራኻ ሓቂ ኣለዎም፣ ጹም ኣፍጥር፣ ወእቲ ኣህሊከ ወኣዕጢ ኩል ዚ ሓቅን ሓቀሁ።" ለይቲ ኸዓ ሓደ ሓደ ግዜ፣ ቅያም ግበር፣ ሓደ ሓደ ግዜ ኸዓ ሓደ ሓደ ግዜ ስገድ፣ ሓደ ሓደ ግዜ ኸዓ ምስ ቤተሰብካ ኩን ኢሉ ምዒድዎ ማለት እዩ። እዚ ዘርእየናሲ ኣወለን እታ ጓል ኣንስተይቲ፣ ክትሸላለም፣ ክትጽብቕ ከላ ንሰብኣያ ኢላ እያ ትገብር። እንድዒ ኣብ ሓበሻና እኳ መብዛሕትኡ ግዜ ንመርዓ ክንከይድ ከለና ጥራይ ኢና ንሸላለም። እሱ ኸዓ ሓደ ሽግር ኣሎ። ኣብ መርዓ፣ ብዙሓት ደቂ ተባዕትዮ፣ ሓደ ካብቶም ተኸታተልተይ ብጣዕሚ ዘኽብሮ ተኸታተላይ ኣሎ። ኣብ ምንታይ ዓዲ እዩ? ደሓን ዓዲ ኣበይ ከም ዘሎ ካብ ይትረፍ ምዝራብ። ግን ባረከላ ፊ፣ ጀዛሁላ ኸይር። ብዙሕ ኩሉ ግዜ ተኸታቲሉ፣ እቲ ናሃቱ ርእይቶ ኩሉ ግዜ ይመልኣለይ ማለት እዩ፣ ይሰደለይ። ብጣዕሚ እየ ዘመስግኖ። ባረከላ ፊክ፣ ጀዛከላ ኸይር ክብለካ ይደሊ በዚ፣ ከማነይ መን ምዃንካ ፈሊጥካ ኣለኻ። ኩሉ ግዜ እንታይ ማዕዳ ይህበኒ፣ ጽቡቕ ማዕዳ ይህበኒ። እቲ ናይ ሓዳር ጉዳይ ብቐዳማይ ሓደ ካብቲ ነጥቢ ዘልዕሎ ማለት እዩ። ንዝኾነ ነገር ሲ ኢሉኒ፣ መሰረት ኣለዎ። መሰረት እንድሕር ዘይጠቅዩ ዝኾነ ነገር ዝሃነጽካዮ ይፈርስ። ሓዳር ከኣ መሰረት ኣለዎ። እሱ ከኣ እንታይ እዩ? እቲ መጀመርታ ክንመርዓ ከሎ ናህና ዘመን ኢሉ፣ ጠብዓን ካብቶም መራ ዓበይቲ ዘይኮኑስ ግን ካብቶም ናይ ሕጂ ሸባብ ዘይኮነ ማለት እዩ። ኣቦ ሓጎ ኮይኑ፣ ብዙሕ ተመክሮ ናይ ህይወት ዘለዎ እዩ። ናይ ሎሚ ዘሎ መሰረት ኢሉ፣ ንሕና ኢሉ ቀደም ክንምርዖ እንከለና፣ ብቤተሰብ ድዩ ይኹን ዋላ ተዳሊና ይኹን፣ ኩሉ ግዜ ኣብ ሓራም ከይበጽሖ እንከሎ እቲ ሓዳር ይምስረት ኢሉ። ካብ መጀመርታ ክምስረት እንከሎ እቲ ሓዳር ኣሳሱ ኩሉ ግዜ እንድሕር ብሓላል ዝምስረት ኮይኑ፣ ረብል ዓለሚን ስለ ዝባረኸሉ ጽቡቕ ይኸይድ ማለት እዩ። እንድሕር ኣብዚ እዋን እዚ ክንሪኦ እንከለና ግን ኢሉ፣ ኣነ በላ ብዙሓት ዝፈልጦም ከማነ ኢሉ፣ ዳይሬክት ኣብ ሓላል ከይኣተዉ፣ መጀመርታ ብሓራም ብዙሕ ይጸንሑ ማለት እዮም። ሕጂ ንሕና ናይቲ እስላማይ ኣካል ኢና ንዛረብ ዘለና። ኣስላማይ ከኣ መጀመርታ ጋና ምንም ከይተኾነ ማለት እዩ፣ ኩሉ ነገር ብዓቕዲ ሓላል ክጅምሮ ከም ዘለዎ ማለት እዩ። ዝርርብ ወላ ሕጸ ከምቲ ዝበልናዮ ሕጸ ኣሎ እንድዩ፣ ክትረኣኣይ፣ ክትዘራረብ፣ ክትሰማማዕ ኣይክልክለካን እዩ። ግን ኣብቲ ሓላል ዝኾነ ከባቢ፣ በይንኻ ዘይብሉ ሰብኣይን ሰበይትን በይኖም ዘይኮኑሉ። ንሕና ብእስልምና ኸልዋ ማለት በይንኻ ሓንቲ ሰበይቲ ምስ ሓደ ሰብኣይ ኣብ ሓደ ቦታ በይኖም ክኾኑ ኣይፍቀድን ማለት እዩ። ኣብ ኦፊሻል ዝኾነ ቦታ፣ ኣብ ደገ ሰብ ዘለዎ፣ ማሕረም ናታ ዘለዎ ግን ወፂኦም ክራኸቡ፣ ክዘራረቡ፣ ክረዳድኡ ግዴታ ማለት እዩ። እንታይ ኢሉ ማለት እዩ ሕጂ? ወዓለይኩም ሰላም ወራሕመቱላሂ ወበረካቱ። ኣብዚ እዋን እዚ፣ ብዙሓት፣ ብዙሓት፣ ብዙሓት ኣነ ዝፈልጦም ኢሉ መጀመርታ ንብዙሕ ዓመታት ብሓራም ይኸዱ። ድሕሪኡ ምናልባት ኣጋጣሚ ሓንሳእ ሓንሳእ ኸዓ ወይ ቆልዓ ይጥነስ ወይ ትጠንስ ወይ ገለ ሰብ ኩሉ ይሰምዕ እሞ ድሕሪኡ መርዓ ይግበር። ንሕና ኣብ እስልምና እዚ ብጣዕሚ ፍጹም ኣይፍቀድን ማለት እዩ። ብኸምዚ ዝጀመረ ናብራ ኸዓ፣ ፍጹም ስጋብ መጠረሽታ ክዕወት ኣይክእልን እዩ። ምኽንያቱ ረብል ዓለሚን ብዘይፈትዎ መንገዲ ክጅመር የብሉን። እዚ ኩሉ ኣብ መርዓታት ይኹን ንገብሮ ግፍዕታት፣ ብዙሕ ነገር ሽግር ዝመጽእ ከማን ንሱ እውን ኣይንረስዓዮ። ንሱ እውን ዓቢ ግደ ኣለዎ ኣብቲ ህይወትና ሽግር ክገብረልና ከም ዝኽእል ማለት እዩ። ስለዚ፣ እቲ ናይ ኣሳስ ክጥዒ ከም ዘለዎ፣ እቶም ንመርዓ ዝሓስቡ፣ ካብ መጀመርትኦም በቲ ረቢ ዝፈትዎ መንገዲ ክኸዱ ከም ዘለዎም፣ ዝብል ሓሳብ ተዛሪቡኒ። ካልእ ነጥብታት እውን ነይሩ። ብሒደት ቀስ በስ ቀስ እንዳበልና ክንመጾ ኢና ኢሉ። ባረከላ ፊ። من وين من وين أنت يا حجة؟ من وين أنت؟ من سفينة خليفة. إيش قاعد تسألي؟ من وين يا حجة؟ من وين أنت يا حجة؟ من وين أنت يا حجة؟ تسأليني؟ أول مرة. هذا اللي عم يصيد صغار، صغار، صغار. أعطيتوه إياه. ኦኬ። طيب። ስለዚ እቲ መጀመርታ ነጥቢ ዝበልናዮ ማለት እዩ፣ እቲ ሽግር ሓደ ሰብኣይ ነታ ጓል ኣንስተይቲ ኣብቲ ሽግር ዝግበር ማለት እዩ፣ እንድሕር ተገዳስነት ዘየርእያ ኮይኑ፣ ንሳ ከማነይ ነቲ ህይወታ፣ ነቲ ናብራኣ፣ ነቲ ንዕኡ ከተሸላለመሉ፣ ንዕኡ ክትጽብቐሉ ሸላ ክትሪኦ ትኽእል ማለት እያ። ደሓር ከኣ እቲ ኣተዓባብያ፣ እቲ ባህሊ ከኣ ዓቢ ግደ ይጻወት ማለት እዩ። ኣብነት ኣብ ሓደ ባህሊ ኩሉ ግዜ ክትጽብቕ ከም ዘለዋ ንሰብኣያ ዝሪኣ መናእሰያ ጓላት፣ ንኣብነት ሕጂ ንሕና ከምቲ ምስ ኣዴታትና ዝዓበናዮ፣ ካልኦት ክንርእየን ከለና ምስ ኣዴታተን ዝዓበያ፣ እቲ ኣረኣእያ ዘለወን ኣብቲ ናይ ሓዳርን ኣብ ሰብኣይን ዓቢ ኣፈላላይ ኣለዎ ማለት እዩ። ሓደ ኣይኮነን። ልክዕ ከምቲ ሕጂ ወላ ሓበሻ ኮይኑ ከማነይ ኣብ ገገዝኡ ይፈላለ ማለት እዩ። ሕጂ ሓንቲ ተዕልለኒ ዘይረስዓኒ እንታይ ኢላትኒ፣ እዚ ብዛዕባ ናይቲ ናይ ሪሌሽን ንኣብነት ኣብቲ ሰብኣይን ሰበይትን ዘሎ ከማነይ እንድሕር ጽቡቕ ንክኸውን ኮይኑ፣ እታ ቆልዓ ወይ እቲኣ ጓል ኣንስተይቲ እንታይ ተማሂራ ቅድሚ ምምጻእ፣ እንታይ ትፈልጥ፣ እንታይ ትርኢ ነይራ ኣብ ኣዴታታ፣ ኣብ ደቂ ኣንስትዮ፣ ኣብቲ እኩብ ደቂ ኣንስትዮ ክዕልላ ከለዋ እንታይ የዕልላ ነይረን፣ እንታይ ትሰምዕ ነይራ። ሕጂ እንታይ ትብለኒ፣ እሳ እንታይ እንዳረኣየት፣ እሳ ኣዲኣ ዘይኮና ኣሞታታ ወላ ኩለን ቤተሰባ ደቂ ኣንስትዮ ሲ ንኣብነት ኣብ ሓዘን ኮይኑ ክእከባ ከለዋ ሲ ኢላትኒ። I just got inspired by you. እንታይ፣ ምሽ መብዛሕትኡ ግዜ ናይ ሓበሻ ኣብ መርዓ ኣንስቲ ኣሰብኡተን ጠንጢኖምኦም ይቕንያ ሰሙን ክልተ ሰሙን፣ ኣገዳስነት የብለንን። ኩለን ኣይኮናን ሕጂ እውን ዝብል ዘለኹ፣ ግን ብዙሓት ኣብ ኩሉ ዝርከብ ማለት እዩ። ኣብ ሓዘን ክበሃል እንከሎ ሰሙን ክልተ ሰሙን ገዲፋቶ ጠንጢናቶ ትቕኒ። እንታይ የድልዮ ሰብኣይ? ሓቂ ኣለዎ፣ ሓጃ ኣለዎ ኣይበሃል፣ ገለ ኣይበሃል፣ ብዙሕ ነገር ኣሎ ማለት እዩ። እንታይ ይኸውን ኣሎ ትብለኒ፣ እወ፣ እሳን ኣሞታታ እንታይ እንዳረኣየተን ዓብያሲ፣ ኩሉ ግዜ ብዛዕባ ናይ ሰብኣይን ሰበይትን ሪሌሽን ክዛረባ ከለዋ፣ ወላ ኣብ ሓዘንሲ፣ ካብቲ ሓዘን ከይደንሲ፣ ከይደ ሎማዓንቲ ምስ ሰብኣየ ተራኺበ መፅየ ገለ ኢለን ከዕልላ ከለዋ ትሰምዕ ነይራ። ሕጂ እሳ ንባዕላሲ ኣክቲቭ ኮይና ማለት እያ። ብዛዕባ እቲ ጉዳይሲ ብዙሕ ትምህርቲ ፈሊጣ፣ እቲ ሪሌሽን ኣብ ሰብኣይን ሰበይትን ዘሎ ወይ ድማ እቲ ዕላቃ ኣገዳሲ ከም ምዃኑ፣ እሳ እውን ከም ጓል ኣንስተይቲ ሓላፍነት ከም ዘለዋ፣ እንታይ ከም ዝደሊ ሰብኣያ ክትፈልጥ ከም ዘለዋ፣ እቲ ናይ ድልየት ናይ ሰብኣያ ከም ትፈልጥ ዝብል ከምኡ ኣዕሊላትኒ ማለት እያ። ስለዚ ኩላትና ሓደ ኣይኮናን። ብሓበሻ ከምቲ ኩሉ ግዜ ዝብለኩም፣ እቲ ዝፈለጥናዮ ትምህርቲ ወይ ዝወሰድናዮ ትዕዝብትታት ካብ ሰብ ናብ ሰብ ይፈላለ እዩ። እቶም ኣቦታትና ኣዴታትናን ዝረኣናዮም ከኣኒ፣ እሳቶም ከኣ ንሕና ከምዚ ናህና ጀነሬሽን ኣቦናን ኣዴናን ናይ ኣኪድ ፍቕሪ ነይርዎም ክኾኑ ይኽእሉ እዮም። ግን ከምዚ ርኡይ ዝኾነሲ ኣይንፈልጥን ኢና፣ ኣይንርኢን ነርና። ስለዚ ሕጂ ወላ ደቅና ንኣብነት ሕጂ ናይ ግድን ክርእዩ ይደልዮም። ናይ ግድን ኣይኮነን ብግልፂ ኩሉ ነገር ኣብ ቅድሚኦም ክትገብር ማለት ኣይኮነን። ግን ኣሎ ነጥብታት ክርእይዎ ዝግብኦም። ያዕኒ ሰብኣይን ሰበይትን ዝፋተዉ ከም ምዃኑ፣ እቲ ኣቦ መፂኡ ነታ ሰበይቱ ከመይ ይቀራረባ፣ ከመይ ገይሩ ይሪኣ፣ ከመይ ገይሩ ይዛረባ። ያዕኒ እዚታት ከማን ቆልዑት ይዕዘብዎ እዮም። ያዕኒ ሓንቲ እኽቲ ትብለኒ፣ ጓላስ ትሓታ ነይራ። ነቦይስ ትፈትውዮ ዲኺ ትብላ፣ ኩሉ ግዜ ትሓታ። እወ፣ ተዘይፈትዎ ደኣ ምስኡ ይነብር ኣለኹ ከዓ ትብላ። እዚኣ ከዓ ተዘይፈትወካ ደኣ ምሳኻ እወ ትነብር ኢኻ፣ ከይፈተኻ ከማን ትነብር ኢኻ። ግን እንታይ እዩ፣ እታ ቆልዓ ተዓዚባ ማለት እዩ። ኣዲኣሲ ብዙሕ ፍቕሪ ከም ዘይብላ ምስ ኣቦኣ ስለ ተዓዘበት እያ ከምኡ ትብላ ነይራ። ንምንታይ? ሕጂ እንታይ ትብላ ማለት እዩ፣ እታ ቆልዓ ንእሽቶ ቆልዓ ከላ እያ። ጓል ክንደይ ዓመት ከላ፣ ምክንያቱ ኣብዚ ዓዲ ብዙሕ ስለ ዝርእዩ፣ ኣብ ቲቪ ርእዩ፣ ገለ ስለ ዝርእዩ፣ ግን ትብላ ኣነ ባባ ክትሓቕፍዮ ርእየኪ ይፈልጥን፣ ክስዕምዮ ርእየኪ ይፈልጥን፣ ገለ መለ ትብላ ማለት እዩ። እወ እሞ ንሕና እኳ ከምኡ ኣብ ቅድሚ ሰብ ስለ ዘይንገብር ኢና ገለ ኢላ። ግን ኣሎ፣ ንኣብነት ሕጂ ሰብኣይን ሰበይትን ኣብ ቅድሚ ደቆም ተተሓቋቑፉ እንታይ ይኾኑ? ዋላ ሓንቲ የብሉን። ኣሎ፣ ያዕኒ ኣተሓቋቑፋ ዝፍቀድ ኣሎ። ምክንያቱ እቶም ቆልዑት ከማን ክርእዩ ይደልዩ እዮም። ደስ እዩ ዝብሎም፣ ብጣዕሚ ደስ እዩ ዝብሎም። ኣቦኦምን ኣዲኦምን ክጻወቱ፣ ክስሕቁ፣ ክዳባደቡ፣ ገለ ክርእዩ እንከለዉ ብጣዕሚ እዩ ደስ ዝብሎም። ምክንያቱ ናይ መሓባ ምልክት ስለ ዝኾነ ማለት እዩ። ስለዚስ እቲ ገዛ፣ ኣብቲ ገዛ እቲ ሰብኣይ እንድሕር እታ ሰበይቲ ከም ዘላ እኳ ዘየርኢ እንድሕር ኮይኑሲ፣ ከመይ ዓይነት መሓባ እዩ እሞ ክረአ? ስለዚ እስኪ ክንደይ ደቂቃ ጌርና ክንሪኦ። ኦ፣ ድሮ 44 ደቂቃ ጌርና፣ 45። ኦኬ፣ ከምኡ ኢና ሓሲብና። ስለዚ እዚ ማለት ኣሎ፣ ድሕሪኡ እውን ኣብ ናይ ሰልማን ናይ ኣቡ ደርዳእ ከዓ ክውደአልኩም፣ ከምኡ ኢሉ ምስ በሎ ማለት እዩ፣ ማዕዳ ተቐቢሉ። ድሕሪኡ فلما كان وجه الصبح ንግሆ ምስ ኮነ እንታይ ገይሩ ማለት እዩ? قال قم الآن إن شئت فقال فتوضأ ثم ركع ثم خرج إلى الصلاة فدنا أبو الدرداء ليخبر رسول الله صلى الله عليه وسلم بالذي أمره سلمان። ሕጂ ኣቡ ደርዳእ ማለት እዩ ንግሆ ምስ ወገሐ ምስ ሰልማን ተተሓሒዞም ንመስጊድ ክኸዱ ንዓናይ ንኺድ ተባሂሎም ድሕሪኡ ነጊርዎ ማለት እዩ። ንረሱል ሰለላሁ ዐለይሂ ወሰለም ነጊርዎ፣ ከምዚ ኢሉኒ፣ ሰልማንሲ ከምዚ ኢሉ ተዛሪቡኒ፣ ከምዚ ኢሉ ምዒዱኒ ኢሉ ነጊርዎ ማለት እዩ። فقال له يا أبا الدرداء إن لجسدك عليك حقا ኢልዎ ማለት እዩ። ኢልዎ ኣቡ ደርዳእ ኢልዎ፣ ኣይትረስዕ፣ እታ ነብስኻ ከማነይ ተድልያ እያ። ንነብስኻ ከማነይ ክትሓልየላ ኣለካ። ሓቂ ኣለዋ፣ እታ ነብስኻ ሓቂ ኣለዋ ኢልዎ ማለት እዩ። مثل ما قال لك سلمان፣ ከምቲ ሰልማን ዝበለካሲ ሓቆ እዩ ኢልዎ ማለት እዩ። እዚ ሕጂ እቲ ሓደ ነጥቢ ኣብ ደቂ ተባዕትዮ ዝርከብ እዚ ምሳሌ ንኣብነት፣ ብዙሓት ደቂ ተባዕትዮ ከምኡ ክህልዉ ይኽእሉ እዮም። ኣብታ ናቱ ጥራይ ስምዒት ክደሊ እንከሎ ተዘይኮይኑ ቁልሕ ኢሉ ዝሪኣ እታ ሰበይቱ ካልእ ግዜ ኣበየላ ኣሰራ ዘይፈልጥ ኣሎ። ኣለዉ፣ መሊኦም ኣለዉ። ያኒ ኣነ ኣለዋ ደቂ ኣንስትዮ ኣሕዋትና ዝብላኒ፣ ኮፍ ኢልናሲ ሙምኪን 3 ሰዓት ኣነን ሰብኣየንሲ ሓንቲ ዕላል ኣየልዕለለይ። እንታይ ዓይነት ሰብኣይ እዚ? ሰበይቱ ዘየዕልል፣ ዘየዛረባ፣ ዘየስሕቓ፣ ዘየጻውታ፣ እንታይ ጌርኪ? ወላ أتفه الأسباب ዘረባ ይኹን፣ ወላ ዘይረብሕ ዘረባ ይኹን። እንታይ ከም ጉንዲ ኮፍ ኢሉ ኣብ ጎና 3 ሰዓትሲ ኣነ ዘረባ ተዘየልዒለ ኣየልዕልን ኢላ። እዚ ሓደ ካብቲ ዓቢ ሽግር ኣብ ደቂ ተባዕትዮ ዘሎ ማለት እዩ። ደቂ ኣንስትዮ ዕላል ትፈቱ፣ ክሰምዕ ጽቡቕ ዘረባ ትደሊ፣ ማሻኣላህ ክትጸብቒ ኮንኪ ክትብላ ደስ ይብላ፣ ወላ ተዘይጸበቐት ከማን መታን ኣጸቢቓ እንደገና ከኣ ክትጽብቐልካ። ብዙሕ ነገራት ኣሎ ማለት እዩ፣ እቲ ወዲ ተባዕታይ ክገብሮ ዝግባእ። እሱ ንፉዕ እንድሕር ኣክቲቭ እንድሕር ኮይኑ፣ ነዚኣ ሰበይቱ ከመይ ገይሩ እቲ ናሃታ ዘለዋ እንታይ ሽሙ ኤነርጂ ከመይ ገይሩ ክጥቀመሉ፣ ከመይ ገይሩ በሊሕ ክኸውን ኣለዎ ሰብኣይ። ሰብኣይሲ ነታ ጓል ኣንስተይቲ ከመይ ገይሩሲ እሕትዋእ ዝገብራ ክኸውን ኣለዎ። ስቕ ኢሉ፣ ተረዲእኩምኒ ምሽ? ብሕልፊ ኣንቱም መናእሰይ ሕጂ ትምርዐዉ፣ ብጣዕሚ ኢኹም መኽሰብቲ ዘለኩም። ንድሕር ጓል ኣንስተይቲ ከመይ ጌርካ ልባ ሰሪቕካያ፣ ያኒ ኣብ መሬት ኮንካ ኣብ ጀና ትነብር ማለት እዩ። ሰበይትኻ እንድሕር ዘይተሓጒሳ፣ ሰበይትኻ ክትሕጉስ ተዘይጽዒርካ፣ እሳ እንድሕር ዘይተሓጒሳ ኸኣ ንዓኻ እውን ኣይትሕጉሰካን እያ። ሰላም ኣይትረክብን ኢኻ ኣብ ህይወትካ። ስለዚ ናትካ ጥራይ ኣይኮነን፣ ግን ንስኻ ዓቢ ግደ፣ ንስኻስ ሞተር ኢኻ በቃ። ነዚኣ ሰበይቲ እዚኣሲ ከመይ ጌርካስ ልባን ቀልባን ኩሉ ነገር ናባኻ ንክትገብሮ ትጽዕር ኣለካ። ለኣኑ ጓል ኣንስተይቲ እንድሕር ፈትያ ሰብኣያ ማንም ቁልሕ ኢላ ኣይትርእን እያ። ከም ወዲ ተባዕታይ ኣይኮነት። ወዲ ተባዕታይ ወላ እንደፈቶ ከማን ካልእ ሰበይቲ ይርኢ፣ ካልእ ሰበይቲ ይደሊ፣ ካልኣይቲ ይደሊ፣ ሳልሰይቲ ይደሊ። ከምኡ እዩ። ጓል ኣንስተይቲ ግን በቃ ኣኺልዋ፣ እሱ እዩ ሰብኣያ። ሓደ ሰብኣያ ትፈቱ ብዓለም። ያኒ ናፍትን ናፍትን ትብል ሰበይቲ ውሕዳት እየን፣ ረቢ ዝጸልአለን እንተዘይኮነን እምበረይ፣ እቲ ኖርማል ሰበይቲ ኣብ ዓለም ከምኡ እያ። ማንም ሰበይቲ እንድሕር ልባ ዝሰርቃ ሰብኣይ ኣሎ ኮይኑ፣ ኻላስ ኣኺልዋ ማለት እዩ። ንዕኡ ከኣ ዘይትኾነሉ ነገር የብላን። እንድሕር ምስኡ ሙርታሕ ኮይና፣ እንድሕር እሱ ዘየሳቕቓ እንድሕር ኮይኑ፣ እንድሕር ከም ዘለዋ ኣክሰፕት ተገይርዋ ኩሉ ነገራታ፣ ሰበይቲ ሲ ምስ ሰብኣያ ሲ ፍጹም ክትስቀቕ የብላን። ተረዲእኹምኒ? ሰበይቲ ሰብኣያ ሲ፣ ያኒ ኩሉ ነገር ኣብ ህይወታ እንድሕር ኮይኑ ሲ፣ ጽቡቓን ሕማቓን ተቐቢሉ፣ ኩሉ ነገር ክኾነላ ከሎ፣ ከም ሰብኣያ፣ ከም ዓርካ፣ ከም ሳሕብ፣ ከም ብዙሕ ነገር ክኾነላ እንከሎ፣ እሱ እውን ይጥቀም፣ እሳ እውን ትጥቀም ማለት እዩ። እቲ ህይወት ሲ ብጣዕሚ ጥዑም ናብራ ይኸውን ማለት እዩ። ሕጂ እቲ ህይወት ጥዑም ዘግብሮ ከኣ ከምኡ እዩ። በቃ ክልቴኻ እንድሕር ትተሓላለ ኮንካ፣ እንድሕር እንታይ እንድሕር ገይረ እየ እሱ ዝሕጎስ፣ እንታይ እንድሕር ገይረላ እሳ ትሕጎስ ትበሃል እንድሕር ኮንካ፣ ወላሂ ኣዱንያ ቀላል እያ እንድሕር ከም ቀላል ክትኺዳ እንድሕር ደሊኻ ማለት እዩ። ስለዚ ኣብ ካልኣይ ነጥቢ ከይኣተና፣ ከመይ ርኢኹም? ከመይ ትብሉ ንስኻትኩም? እንታይ ርእይቶ ኣለኩም? እስከ ንገሩና ከይዓጸና ኣብዚ ጠጠው ከየበልና። ባረከላ ፊኩም። እንታይ ትብሉ ንስኻትኩም ከ እስኪ ንገሩና። ካብዚ ዝወፀአ ትኽክል ድዩስ ወላስ ከመይ ትሪእዎ? ስለዚ ፀሓይ ትወርድ ኣላ፣ ከርእየኩም እየ። ኣብዚ ጠጠው ክነብሎ ኢና። ኣብ ዝመጽእ ዘሎ ነጥቢ እንታይ ኢልና ሕጂ ማለት እዩ ሎሚ፣ እቲ ወዲ ተባዕታይ ተገዳስነት፣ ዓቢ ተገዳስነት ከርኢ ኣለዎ ሰበይቱ፣ ከርኢ ኣለዎ። ምኽንያቱ እስኻ ተገዳስነት እንድሕር ጌርካላ፣ እሳ እቲ ዘለዋ ኤነርጂ ማለት እዩ፣ እቲ ዘለዋ መሓባት፣ ዘለዋ ፍቕሪ ኣብ ገዛኻ ክተፍስሶ። ኦ፣ ሓኑና ሕጂ ኣቲኺ? ኣሕሊፍክና። ሰላም ዓለይኩም ወረሕመቱላሂ ወበረካቱ። ሓናን ተመክሮ ኣለዋ፣ ኩሉ ግዜ እያ ትነግረና። ስለዚ ሓናን ሕጂ ኣቲኺ ደኣ እንዳወፀና እምበረ፣ ኣህለን ወሳህለን ፊኪ። እንታይ ኢና ኢልና? ወዲ ተባዕታይሲ ተገዳስነት ከርኢ ኣለዎ ሰበይቱ፣ እሳ እንታይ ትፈቱ፣ እንታይ ትጸልእ። ኣላህ ይሰልምክ፣ ነወረ ብውጁድክ ሓቢብቲ ኣና፣ ባረከላ ፊኪ። እዚ ኸኣ ንኹሉ፣ ኣብ ኩሉ ሰብኣይን ሰበይትን ዘሎ ማለት እዩ። ኩሉ ሰብ ኣብዚ ዱንያ ዝደሊሲ ምስ ሰበይቱ፣ ምስ ሰብኣዩ ተሓጒሱ ክሕልፍ። ክልተ ሰብኣይን ሰበይትን ሕጉሳት ክትርኢ ከለኻ፣ እህን ምህን ዝብሉ ክትርኢ ከለኻ ደስ ይብለካ። ወላሂ ኣነ ብጣዕሚ ደስ ይብለኒ። ደሓር ከኣ ብዙሕ ሰብ ንኣብነት ኣሎ፣ ኣብ ክልተ ፍቑራት ኣትዩ፣ ብሕልፊ እንድዒ ናይ ናህና፣ ናይ ሓበሻ ድዩ ክብል ወላ ናይ ኩሉ ሰብ ድዩ ወላ እንታይ ኣይፈልጥን፣ ኣብ ፍቑራት ኣትዩ ከባእስን ከጻልእን፣ ሽግር ክፈጥርን ዝጽዕር ብዙሕ ሰብ ኣሎ። ወላሂ እዚ ብጣዕሚ ረቢ ዝጸልኦ ስራሕ እዩ። ረቢ ኣይፈቱን እዩ። ምኽንያቱ ንኽልተ ሰብኣይን ሰበይትን ክተተዓረቕ፣ ክተቃርብ፣ እቲ ናቶም ዱዓ ትገብረሎም። ክልተ ፍቑራት ተሪእኻ ከማን ማሻኣላህ ረቢ የምስየሎም፣ ረቢ የጸብቐሎም። ተመሪዖም ተሰሚዕኻ ጽቡቕ። ለኣኑ እንታይ እዩ ንሕና ከምቲ እስልምና ዝብለና ማለት እዩ፣ ሕብ ለኣኺ ከማ ትሕብ ነፍሲ፣ ከምቲ ንስኻ ንነብስኻ ትፈቱ፣ ንኻልእ ሰብ እውን ክትፈትወሉ ኣለካ። ክልተ ፍቑራት ርኢና ግን፣ ንኣብነት ሕጂ ከምዚ እዚኦም ክልተ ኣንስቲ ዝምርዐዉ ማለት እዮም። ዝፈትዋ ሰበይቲ ካልኣይቲ ረኺቡ ክምርዖ እንከሎ፣ እዚ ኩሉ ሰብ ኣትዩ መንጎ ከፈላሊ ይጽዕር ማለት እዩ። ንዕኡ ሓንቲ ዝምልከቶ ኣይኮነን። ላኪን እቲ ሰብ ክምሰለሉ ሰብ ኣይደልን በቃ። ንምንታይ? ኣወለን ቀዳማይ ነገር እተን ደቂ ኣንስትዮ ከምቲ ድሕር ርኢኹመን ኣብ ከምስታት ሕብረት እየን ዝገብራ። ደቂ ኣንስትዮ መብዛሕትኡ እዋን ኣይሓብራን እየን ኣብ ወላ ሓደ ነገር፣ ኣብዚ ጉዳይ እዚ ግን ይሓብራ። ንምንታይ? ምናልባት ንዓኣ ሰብኣያ ከይምርዐወላ ሓደ ከይምሰለሎም እሞ ናይ እንዳ እከለ ደኣ ማሻኣላ ካልኣይቲ ሰበይቲ ተመርዕዩ፣ ሳልሰይቲ ተመርዕዩ ተመሲሉሉ ንኸይበሃል። ደቂ ኣንስትዮ ክፍኣት ርኢኹም ዶ? ንኸይበሃል። ንምንታይ? ናብኣ ከይመጽእ፣ ሰብኣያ መታን ከይምርዐወላ። እዚ ከኣኒ ረቢ ዘይፈትዎ ስራሕ እዩ። ለኣኑ ሓቂቀተን ክልተ ተመርዕዮም፣ ክልተ ተመርዕዩ ሰበይቲ እንድሕር ተሳኺዑ ርኢና ክንሕጎስ ኣለና። ለኣኑ ክልቲአን ኣንስቲ ብሓላል ይኸዳ ኣለዋ፣ እሱ ከማነ ብሓላል ካልኣይ ተመርዕዩ ኣሎ። ኣልዒለልኩም ነይረ እየ በቀዳማይ ከማን። ኣነ ብዛዕባ ካልኣይቲ ሳልሰይቲ ምርዓው ጉዳይ ምዝራብ ኣይገድፎን እዩ። ደቂ ኣንስትዮ ኩልኽን ብምልእኽን ኣብ መላእ ዓለም ዘለኽን ኣይንሰምዕ እንተልክን ከማን ኣነ ኣይግድደክን እየ ክሰምዓ። ላኪን እዚ ሓደ ክትሪኣ ኢኽን ንመጻኢ ኣብዚ 10 ዓመት፣ 20 ዓመት፣ 30 ዓመት ዕድመን ጥዕናን ረቢ ይሃበና እንተጸኒሕና፣ ብዙሓት ደቂ ኣንስትዮ ኣዴታት ከማነይ ያሬት ደቂ ተባዕትዮ ደቅና ካልኣይቲ ሳልሰይቲ ይምርዐውን ክትብላ ኢኻ መጽኡ። ያኒ ኣነ ተኣሽሙ ቢለ ኣይኮንኩን፣ ግን በዚ ዝረኣይ ዘሎ ደቂ ኣንስትዮ ዝበዝሐኦ ዘለዋ፣ ደቂ ኣንስትዮ መዓት ዘለዋ፣ እንድሕር ዘይተመርዕየን፣ ብሓላል ተዘይተመርዕየን፣ ካልኣይቲ ኮይና ወላ ሳልሰይቲ ኮይና ኣብ ዓቢ ሽግር ክንወድቕ ኢና። ኖ፣ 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 ኡስታዛ። ዘይነብ ደስ ኣይበላን። ዘይነብ፣ ኣይንዛረብ ብዛዕባ እዚ። ንምንታይ እስኪ ንገርኒ? ንምንታይ ዘይነብ? ኣላ ይስትር። ከምኡ ክኸውን እዩ፣ ወላ ከምኡ ክኸውን እዩ። ንምንታይ? ረሱል ሰለላሁ ዐለይሂ ወሰለም እንታይ ኢሉ? እንድሕር ዚና በዚሑ ከኣ ዓላማት የውመል ቅያማ እዩ ማለት እዩ። እንድሕር ሓደ እንድሕር ኣብ ሓደ ሕብረተሰብ ከኣ ብሓላል እንድሕር ዘይኮይኑ ከኣ፣ እወ፣ ደሓር ምኽንያቱ ኣንብባ እንድሕር ደሊኽን ኣብ ዓለም ዘሎ ብዙሓት ናይ ደቂ ኣንስትዮ ሓደ፣ መን እዮም ደቂ ተባዕትዮ ድዮም ብዙሓት ዝውለዱ ዘለዉ ደቂ ኣንስትዮ፣ ረኣያ። ብተግባር ከኣ ደቂ ተባዕትዮ እንዶ ሕተትኦም። እዞም ኩሎም ካልኣይ ዝምርዓዉ ዘለዉ እኮ እሳቶም ጥራይ ዝሓቱ ዘለዉ ከይመስለክን። እተን ደቂ ኣንስትዮ ከማን ብዙሓት ዝሓታ ኣለዋ። ናይ ግድን ክትምርዖ ትደሊ እያ። በይና ክትነብር ኣይትደልን እያ። ብሓራም ክትከይድ ኣይትደልን እያ። ንስኻትክን እንታይ ይመስለክን? እቶም ደቂ ተባዕትዮ ጥራይ ዝሓቱ ዘለዉ ኣይኮኑን። ዋላ ጓል ኣንስተይቲ እውን እኮ ንክትሓትት ንመርዓ እኮ ኣይክልክላን እዩ። እስልምና ኣይክልክላን እዩ። ብሓላል ስጋብ ዝደለየ። ብሓራም ዳ እዩ ዝኽልክል እምበር ብሓላል ኣይክልክልን። መዓይኒ መብዛሕትኡ ደቂ ኣንስትዮ ኣይሓታን እየን። ግን ዝኾነ ኣክት ክገብራ ክእላ እየን። ያዕኒ እቲ ወዲ ተባዕታይ መታን ንኽሪኣ፣ መታን ንኽሓታ ናይ ባዕላ ሲስተም ቴክኒክ ኣለዋ ጓል ኣንስተይቲ። ንዓ ተመርዓወኒ ኢላ ኣይትጽውዖን እያ። መጸውዒ ነገራት ግን ትገብረሉ። መጸውዒ ነገራት ንኣብነት ሕጂ እቲ ኣብ እስልምና ዝፍቀዶ ዘይክልከል ነገራት ኣሎ። ምኽንያቱ ኣብ ደገ ሰብኣይን ሰበይትን ክረኣዩ ይኽእሉ እዮም። ደስ ክብላ ይኽእል እዩ፣ ደስ ክትብሎ ትኽእል እያ። ቀንዲ ስጋብ መጠረሽታ ብሓላል ዶ ይኸይድ፣ ብሓራም ይኸይድ፣ እሱ እዩ እቲ ሕቶ። ላኪን ንኣብነት ሕጂ ርኢኹን ደቂ ሹዓይብ፣ ደቂ ሙሳ ዓለይሂ ሰላም ምስ ከደ፣ ናብ ግብፂ ምስ ከደ ማለት እዩ፣ ሹዓይብ ዓለይሂ ሰላም ምስ ረኸቦ ክልተ ዋልድ ነይረንኦ። እዚአን ክልተ ዋልድ ኣብ ምንታይ ርእይወን ሙሳ ዓለይሂ ሰላም? ኣብ በረኻ እዞም ኩሎም ደቂ ተባዕትዮ መሊኦም ማይ እንዳስተዩ ነቶም እንስሳ፣ ክልተ ጓላት ግን ተጸጊዐን ርእይወን። ተጸጊዐን ርእይወን። እዘን ክልቲአን ተጸጊዐን ዝነበራ፣ ስብሓንላህ፣ ኣለና ቁሩብ ግዜ ምሽ? ቁሩብ ግዜ ኣለና ምሽ? ሓደ ርብዒ ሰዓት፣ ኦኬ። እዚአን ክልተ ኣዋልድ ግን ተጸጊዐን ይርእየን ማለት እዩ። እዞም ኩሎም እንዳስተዩ ምስኣቶም ክጸቓቐጥ ኣይደልያን። ምስ ደቂ ተባዕትዮ ማንም፣ እዚ ኖርማል ጓል ኣንስተይቲ ትገብሮ ማለት እዩ። ኣብኡ ኣብቲ ዛሕማ፣ ኣብቲ ጸቕቅጥ ዝነበረ ስጋብ እሳቶም ኣስትዮም ዝኸዱ፣ ደድሕሪኦም ከስትያ እሳተን ማለት እዩ። ምንታይ እየን? ወዲ ተባዕታይ ነቲ ናተን እንስሳ ዘስትየለን ኣይነበረን። ሓው ኣይነበረንን፣ ሰብኣይ ኣይነበረንን፣ ኣቦአን ከ ዓቢ እዩ ማለት እዩ። ሹዓይብ ዓለይሂ ሰላም ዓቢ ሰብኣይ እዩ። ድሕሪኡ ሙሳ ዓለይሂ ሰላም ሙሕተረም ዝኾነ፣ ሙኣደብ ዝኾነ፣ ርኢኹም ተጸጊዑ ምስ ረኣየን ከይዱ ንዐአን ሓቲትወን፣ "እንታይ ደኣ ትገብራ ኣለኽን? ንጽበይ ኣለና። እዚኦም ኣሰብኡት ኩላቶም ትሪኦም ዘለኻ ማይ እንስስኦም ኣስትዮም ስጋብ ዝኸዱ ንጽበ ኣለና" ኢለን ማለት እዩ። የማን የሰቲ ዘለኹ። "ንጽበይ ኣለና" ኢለንኦም። "እምበኣር ኣነ ከስትየልክን" ኢሉ ማይ ኣስትዩለን ማለት እዩ። ማይ ምስ ኣስተየለን ከይደን እቲ ንፍዓት ረኣይዎ። ሕጂ ናይታ ጓል ኣንስተይቲ፣ እተን ደቂ ኣንስትዮ ንፍዓት እንታይ ገይረን? ነቦአን እንታይ ይብልኦ? "ንሕናሲ ሓደ መንእሰይ ማሻኣላ ዓለ ሸባብ ዝኾነ ወጥዑይ ዝኾነ ኣጋጢሙና ርኢናዮ።" ኣብ ምንታይ ርኢንኦ? ኣብታ ዝረኣየኦ ቦታ ነጊረንኦ ማለት እዩ። ሕጂሲ ኣንታ ኣቦና ንዕኡ እንዶ ደኣ ጸውዓዮ፣ ስራሕ ኣስራሓዮ፣ ስራሕ ሃቦሲ፣ ከም ዝኣምሰለ ቀዊዩን ኣሚን፣ ኣሚን ዝኾነ፣ እሙን ዝኾነ፣ ደሓር ከኣ ሓያል እዩ፣ ክጠቕመካ እዩ ይብልኦ ማለት እዩ። ደሓረይ ኣብ መበል ካልኣይ ክኸዳ ከለዉ እምበኣር ኣቦና ደልዩካ ኣሎ ኢለን ይጽውዕኦ፣ ይነግርኦ ማለት እየን። ድሕሪኡ ይኸይድ ናብ ሹዓይብ ዓለይሂ ሰላም። Exactly you are፣ እንታይ ማለት እዩ? እንታይ ማለት ከ? ኦኬ፣ ንዓይ ዲኻ ዋላ ንኻልእ ኢኻ ትብል ዘለኻ? ሕጂ እንታይ ገይረንኦ ማለት እየን? ይብልኦ፣ ንዓ ኣቦና ደልዩካ ኣሎ ይብልኦ። ይኸይድ ናብ ሙሳ ዓለይሂ ሰላም፣ ናብ ሹዓይብ ይኸይድ። ሹዓይብ ከኣ ነቢ እዩ። ታሪኽ ናሃቱ ይነግሮ ሙሳ፣ ኣነ ከምዚ ኢለ ሃዲመ መጺኤ፣ ከምዚ ኢሎም ሰብ ከምዚ ኢለ ቀቢለስ ክቐትሉኒ ደልዮም፣ ካብኣቶም ሃዲመ መጺኤ ኢሉ ይነግሮ ታሪኹ ማለት እዩ። እምበኣር ኣብሽር ኣጆኻ ኢሉ ንዕኡ እንታይ ይህቦ ማለት እዩ? ሓላፍነት ናይ ስራሕ ይህቦ። ከምዚ 8 ዓመት ድዩ፣ እዚአን እዚአን ግበረለይ እሞ ድሕሪኡ ሓንቲ ካብተን ደቀይ ክምርዕወካ ይብሎ ማለት እዩ። Got another one. ከምዚ ከ ኣሎ እዩ ማለት እዩ። ምክንያቱ ማዕለሽ እታ ፀሓይ ትኣትወላ እሞ ናብቲ ፀሓይ ክገብረልኩም ክትርእይዋ። ኣይዋ፣ ስብሓንላህ። ቁሩብ መቕሪብ ንሕና ከማን ጠብዓን ድሕሪ ቁሩብ ክኸይድ መቕሪብ ስለ ዝኾነ። ስለዚ ከምኡ ምስ በሎ፣ ከምኡ ኢልዎ ማለት እዩ። ሓንቲ ካብተን ክልቲአን ደቁ ማለት እየን፣ ሓንቲ ካብኣተን ክመርዕወካ ኢሎም ተሰማሚዖም፣ ከምቲ ተሰማምዕዎ ከዓ ገይሮም ማለት እዮም። ሕጂ እንታይ እዩ ዘርእየና? እዚአን ጓላት ስማርት ስለ ዝኾና፣ ለባማት ስለ ዝኾና፣ ሓላል ስለ ዝደለያ፣ ገል ሓንቲ ካብኣተን ተመርዕያ ማለት እዩ። ንሙሳ ዓለይሂ ሰላም ተመርዕያ፣ መርዕዋ ማለት እዩ። ስብሓንላህ። እወ፣ ናይ ብሓቂ ደስ ይብለካ። ስለዚ እታ ጓል ኣንስተይቲ ሲ ኣይትሓትትን ማለት ኣይኮነን፣ ኣይትደልን ማለት ኣይኮነን። ከምስታት ከምስታት ስለ ዘሎ፣ ንሕና፣ እወ፣ ጀዛከላ ኸይር። ጥሙሕ እንታይ ጽሑፍ? فجاءته أحدهما تمشي على استحياء قالت إن أبي يدعوك ليجزيك أجر ما سقيت لنا። እወ፣ ባረከላ ፊክ። ርኢኺ ጽሒፍዎ መን ሽሙ? ባረከላ ፊክ። ወኣነ ከማኒ፣ እሳ እያ ማለት እዩ። ድሕሪኡ أجر ما سقيت لنا ዘበልካና፣ ድሕሪኡ ሓንቲ ካብኣተን መርዒዎም። እዚ፣ ስለዚ ኣብ እስልምና እንታይ እዩ ዘርእየና? ጓል ኣንስተይቲ ንሓዳርን ንመርዓን ንኽትሓትትን ንኽትሕተትን ሓላል ከም ምዃኑ፣ ንወዲ ተባዕታይ ጥራይ ከም ዘይኮነ፣ ብምንታይ ጌራ፣ ዳይሬክት ድያ ኢንዳይሬክት ድያ፣ በቲ ሓላል መንገዲ ጌራ፣ ማንም ጓል ኣንስተይቲ፣ ኣበይ ኣለኺ ኡስታዛ? ኣብ ሓደ ቦታ ኣብ ጥቓ ገዛና እዩ፣ ኣብ ጥቓ ባሕሪ፣ ኣብቲ ጥቓ ቀዳማይ የርእየኩም ዝነበርኩ፣ ግን ናቱ ብኻልእ ሸነኽ ከኣኒ እዩ። ካልእ ሸነኽ እዩ። ኣብዚ ውዒልና ብለኪ ጽቡቕ ግዜ ኣሕሊፍና። መሓዛይ ኣላ ምሳይ ብድሕሪተይ፣ ካልእ መሓዛይ ሎማዓንቲ በስ ኣይደለየትን ክትወጽእ እምበረይ፣ እሳ ከማን ኣክቲቭ እያ። ዘራርባ ኢለ ነይረ ብዛዕባ ከምስታት ብዙሕ ስለ ትፈልጥ፣ ደሓን ይትረፈኒ ኢላ። እሳ ግን ሞር ፖለቲሻን እያ። ብዛዕባ ፖለቲካ እያ ትዛረብ። ስለዚ፣ ሓቂቀተን፣ ንሱ እየ ክብለኩም ደልየ። ጽቡቕ፣ ማሻኣላህ፣ ጽቡቕ። ኣብቲ ሪኢኹም ዓሪባ፣ ሪኢኹማ ጸሓይ ትኣትዋ ኣላ። ስብሓንላህ፣ ጀሚል ጅደን። ያኒ እዚ ከማን ያሬት፣ እስኪ ስእሊ ከልዕሎ ከኣልኩ ዶ ነይረ ኣይፈልጥን። ኦኬ፣ ዳሕራይ ከልዕሎ ክእል እየ። ማ ሙሽኪላ። ስብሓን ለዚ ኸለቅ። ስብሓንላህ፣ ንሕና እውን ሕጂ ድሕሪ ቁሩብ እዚ ኸ ይጅልብ ኣሎ። ኣይወ፣ ይጅልብ ኢለኩም እየ፣ እንታይ ሽሙ ዓሳ፣ ዓሳ የብል ኣሎ። ኣብቲ ኸዓ ሪኢኹሞ፣ እዚ ምስ ቆልዓ ናሃቱ ኸዓ እቲ ኣቦ ሪኢኹሞ፣ ዓንተወይ ኣትሒዙ፣ ከመይ ደስ ይብለካ ሪኢኹም። ኣቦ፣ ብዛዕባ ኣቦታት ኢና ንዛረብ ዘለና፣ ረኣይዎ። ምስኦም ደቆም ሒዞም ኣቦታት ከምዚ ክምህርዎም ከለዉ፣ ዓሳ ከመይ ጌርካ ትጅልብ ገለ መለ፣ ደስ ይብለካ፣ ረኣይዎ ይምህሮ ኣሎ። ስለዚ እግሪ መንገድናስ ብዙሕ ኢና ንመሃር ክብለኩም ደልየ። ኣንቱም፣ ባረከላ ፊክ ጥሙሕ ሕዋኒ፣ ጀዛከላ ኸይር። እንታይ እዩ? ሓዳርና ረቢ የጸብቆ፣ ናብራና ረቢ የጸብቆ። ጀዛኩሙላ ኸይር፣ ባረከላ ፊኩም። ኣንዊሐልኩም ማዕለሽ ሳምሑኒ፣ በስ ኢንጆይ ክትገብርዎ ደልየ እዚ ቦታ። መርከብ ከኣ መጺኣ ሪኢኹም። ካብዚ ከማን ኣለዎ ዓበይቲ መርከባት ይመጻ እየን። ዝተፈላለየ ሰብ ይወስድኦ። እዚኣ ሕጂ ናይ ፕራይቬት እያ፣ እዛ ትሓልፍ ዘላ ረኣይዋ። ናይ ፋሚሊታት ማለት እያ። ሕጂ እኳ ጣንጡ ክመጹ ጀሚሮም። ስለዚ፣ ክሰናበተኩም እየ ኣብዚ እንሻኣላህ ተዓላ። ስጋብ ዝሓለፈ ዝመጽእ ዘሎ መደብ ንራኸብ። ዘሎ ሽግራት ኣብ መንጎ ሰብኣይን ሰበይትን ከኣ ኩሉ ግዜ ክንፈትሖን ክንኣልዮን ክንጽዕር ክንክእል ኣለና። እወ። ሰምዖ ኣለኹም ኣብዚ ድምፂ ባሕሪ ከኣ ኣብዚ በርዱ። እዚ ከኣ፣ እወ፣ ወዲ ክዓጽዋ ሓንሳብ። ሶ፣ እንሻኣላህ፣ ካልኣይ መደብ ስጋብ ንራኸብ ኣብዚ ከቋርጸኩም እየ። ባረከላህ ፊኩም፣ ጀዛኩሙላህ ኸይር። سبحان الله وبحمدك، نشهد أن لا إله إلا أنت، نستغفرك ونتوب إليك. يا الله، السلام عليكم ورحمة الله وبركاته.